ንኣብነት ብዙሕ ግዜ ብዛዕባ ጥልመት ተሰሪሑ። ተረዲኻኒ? ጠሊምካስ ክተምርር ከለኻ ወይ ክተምርር ከላ ወይ ከምርር ከሎ ስራሕ ይኸውን እሞ፣ ፍልይ ዝበለ ሓሳባት ከዓ ስለ ዝጠለመካስ ተመስግነሉ ዓይነት ከዓ ብራቮ። ሓሳባት። ዘመስግን ፈቃሪ ግን ኣሎ እኮ። ሕጂ ገሊኦም ተጠሊሞም ችደ ይብሉ። ናይ ኢድ ክረኺቡ ገለ ይብሉ። ዘመስግን ፈቃሪ ግን ኣሎ እዩ። ኣብ ኩሉ ሕጂ ብናታ ፍዳእ ዘይቅበል ፈቃሪ ኣሎ ኣብ ኩሉ ከባቢ። ፈቃሪ ወዲ እንዲያም ንሱ እውን የተሕዝዎ። ክላ እዚ ከዓ ትማሊ ከምዚ ገይራቶስ ምሳእ ይኸደ ኣሎ ይብሎ። ሕጂ ኣሎ እቲ ህዝቢ። እቲ ገጣሚ ሰለስተ ዓይኑ እዩ ዝበሃል። ገጣሚ ሰለስተ ዓይኑ ኣርባዕተ ዓይኑ እዮም ዝብልዎ። ስለ ዝኾነ ስለ ዘትኩረሉ እዩ እምበር እቲ ፍጻመ ኣብ ህዝቢ ኣሎ እየ ክብለክ ደልየ። እወ፣ ነዚ ኸ እዩ ፍልዩነት ዝበሃለሉ እኮ። እወ። ከምዚ እቲ ዘይደጋገም ሓሳብ ኣምፂኡ ከውፅኦ ከሎ፣ ከውፅኦ ከሎ፣ እወ፣ ብዓይኒ ሕብረተሰብ ከዓ እወ፣ በሃል እወ። ማለት እዩ። ሓራይ፣ ኣብ ግጥሚ ኣካል ፈሪሱ ዝበሃል እንታይ ይመስለኩም? ኣካል ፈሪሱ? እስከ ርድእኒ መሊስ። ሓራይ፣ ንኣብነት፣ ሓንቲ ግጥሚ ናይ ህያብ ጀብጀብ ትፈልጦ ትኸውን ኢኻ። እወ። ሓንቲ ግጥሚ ክነግረካ እሞ ብኣ ኣብነት ጌርና ክንጥቀም ኢና ማለት እዩ። ንስድራኣ ሕሳስ ልደ፣ ንልበይ ግን ቦካር፣ ጸባ ዘስተኽኒ ናይ ሕሰመይ ተስካር። እወ። እዚ ግጥሚ ኣበይ እዩ ኣካል ፈሪሱ ክብለካ ፍጥር እዩ? ንስኹ ዝረኣኹሉ ካልእ እዩ። ሕጂ ኣነ ግን ዝፈረሶ ነገር የለን ይብል። እንታይ ይብል ኣሎ? ንስድራኣ ሕሳስ ልደ እያ። ንዓይ ግን ቦካር እያ። ናይ መጀመርያ ፈቃሩ። እታ ሰይቲ እንታይ? ንስድራኣ ሕሳስ ልደ፣ ንልበይ ግን ቦካር፣ ጸባ ዘስተኽኒ ናይ ሕሰመይ ተስካር። ንሕሰሙ ተስካር። በቃ ሕሰሙ ተዛዚማቶ ኣላ። እንድዒ ዝፈረሰ ነገር ዝተረኣየ ነገር የለን ንዓይ። ብሓቂ፣ ሕጂ ከመይ ትኾን ኣላ ማለት እዩ? ኦኬ። እዚ ሰብ እዚ ንስድራኣ ሕሳስ ልደ ኣብዚ ሓደ ሰብ ኣሎ ማለት እዩ፣ ወይ ከዓ ንስኻ ኣለኻ፣ ንዓይ ተዕልለኒ ኣለኻ ማለት እዩ። ብዛዕባ ኣፍቃሪትካ ንስድራኣ ሕሳስ ልደ፣ ንልበይ ግን ቦካር። ስድራኣ ሕሳስ ልደ እያ፣ ንዓይ ግን ንዓይ ግን ቦካር እያ። ቦኽሪ ናይ መጀመርያ ኣፍቃሪት እያ ኣፍቃሪት እያ ይብላ ኣሎ። ትብለኒ ኣለኻ። ንመን? ንኣፍቃሪትካ ኣይኮንካን ትገልጸላ ጸኒሕካ። ተዘንቱ ኢኻ ዘለኻ፣ ንዓይ ማለት እዩ። ሽዑ እንታይ ኢልካኒ? እሰምዓካ እየ ዘለኹ፣ እህ ክብለካ ከለኹ እንታይ ይኸውን ኣሎ ማለት እዩ? ጸባ ዘስተኽኒ ናይ ሕሰመይ በራ፣ ኣብኡ ተስካር ከዓ ትወቅዕ፣ ከለኻ ዘይቅበሎ ኣሎ። እወ፣ ሕጂ ናባይ ጀሚርካ ማለት እዩ። እወ፣ ኣብኡ ቁፅሪ፣ ሕጂስ ቤተ መእሰርቲ ግጥምስ ስዋስው ቤተ መእሰርቲ ኢለ እየ ዝኣምን። ሕጂ ንዘራረበላ ኢና እዚ ቁፅሪ ዝበሃል መደብ ኣነ ንዓኺ እናነበርኩ ይፀንሕ፣ ካብኡ ንሓፋሽ ይነግር። እወ። ናብ ቀዳማይ ኣካል እውን ይምለስ። እወ። ስለዚ ሕጂ ኣብርሃም ኣፈወርቂ ዘድንቐሉ ይሰብሮ እዩ። ንኣብነት ፍሽኽታ ኣመለይ ጸገም ይሐይ ውቅያኖስ ዓቕለይ እናበለ ቀዳማይ ኣካል ይመጽእ። እወ። ካብኡ ጸኒሑ እንታይ ይኣቱ? ሓቢርና ጸገምና ነቃልል ገለ ኢሉ ናብ ብዙሓት ይኣቱ። ርኢኸ ድማ? ኣይኣቕለብኩላን እስከ ዘክር። ኣቕብል። ፍሽኽታ ኣመለይ ውቅያኖስ ዓቕለይ እናበለ ይመጽእ። ክሳብ ዝሓልፈለይ ውቅያኖስ ዓቕለይ። ኩሉ ሓላፋይ ኢለ ገሚተ ገለገለ እናበለ ይጸንሕ ቀዳማይ ኣካል። እወ። ተረዲእኪ? እወ። ካብኡ እንታይ ይኣቱ? ሓቢርና ጸገምና ነቃልል ገለገለ እናበለ ናብ ብዙሓት ይኣቱ። ከምኣ ትብል ኣላ? ኣላ። ስምዕያ እታ ደርፊ። ኣይኣቕለብኩላን። እወ። ይሰብሮ እዩ። ይሰብሮ እዩ ኣብርሃም። ውርትካ እውን ኣለዎ፣ ዝሰብረሉ ኣሎ። እና ኣነ ከምኡ ዓይነት ገጣሚ ይፈቱ እየ፣ ዝሰብሮ። ስዋስዋውስ ቤት መእሰርቲ እዩ ግጥሚ። ከም ድላይካ እኮ። ከምቲ ግጥሚ ሕጊ የብሉን በሃላይ ኣነ። ከምቲ ሙዚቃ ሕጊ የብሉን ዝበሃል፣ ከም ድላይካ ትገልጸሉ መንገዲ ግለጽ። ይረዳእካ እቲ ሰብ ጥራሕ። ኦኬ። እና ክስበር ኣለዎ ንሱ። ሓራይ፣ ጽቡቕ ኣለኻ። ቁጽሪ መደብ ናብኣ ዘለና። ግን ንመለስ። ግድን ክንረዳዳእ ስለ ዘለና ማለት እዩ። ሕጂ፣ ራእያ እሞ እታ ንስድራኣ ሕሳስ ልደ ንልበይ ቦካር ጸባ ዘስተኽኒ ናይ ሕሰመይ ተስካር ምስ ካልእ ሰብ እናዕለልካ ጸኒሕካ ናብ ሰውረ ትኣቱ፣ ትኣቱ። ጽቡቕ መጽእ ትብል? ጽቡቕ እዩ። ክትድረት የብልካ። እስከ፣ ሕጂ እስከ ንዓ፣ ንዓ ክነግረኪ፣ ንዓ፣ ንሓንቲ ጓል እንዳደቅያ ጽባቐ ከምዚ ከምዚ እዩ። ካብኡ ሳላ እየ ኣነ ከምዚ ኮይነ ኢልካ ብድርብ ትገልጾ። ሳላ እኮ እየ ከምዚ ኮይነ። ኣቱም ከምዚ ከምዚ ትብሉ ነበርኩም፣ ከምዚ ከምዚ እኮ እየ ኮይነ፣ ሳላ ኣነ ኢልካ ትሰብሮ፣ ናብ ትኣቱ ትነግር። ሕጂ ውቅያኖስ እዛ ግጥሚ ኣበየናይ ጣዕማ እስከ ብኽልቲኤን ንስማዓያ። ንስድራኣ ሕሳስ ልደ፣ ንልበይ ግን ቦካር። ጸባ ዘስተየኒ ናይ ሕሰመይ ተስካር ክብል ከሎ ዶ ጣዕሚ ይህልዎ? ወላስ ንስድራኣ ሕሳስ ልደ፣ ንልበይ ክልቲኡ ጣዕሚ ኣለዎ። ጸባ ዘስተኽኒ ኢሉ መሊሱ ኸኣ ኣምጻ። ክልቲኡ ጣዕሚ ኣለዎ። ወላ ክነግር ጣዕሚ ኣለዎ፣ ንዓኣ ክነግር፣ ንኻልኦት ክነግር ጣዕሚ ኣለዎ፣ ንዓኣ ክነግር። ከምኡ እዩ። ኣነ መእሰርቲ ኢለ ፖስት ገይረ ነይረ። ውዱእ ዘይኮነ ሓሳብ ይኸውን ኣሎ፣ ሓቀይ? ኖ፣ ኖ። ይግለጽ ኣሎ እምበር። ብፍላይ ኣብዛ ሰለላ እዚኣሲ? ይነግር ኣሎ እያ። ትነግር ኣለኻ እኮ። ንዓኣ እናነገረ ነይሩ፣ ንኻልኦት እውን ይነግር ኣሎ። ስለዚ ክትድርቶ የብልካን። ግድን ንዓ ኣብኣ ክውዳእ ኣለዎ ክትብል የብልካን። ከምኡ በሃላይ ኣነ። ንዓኣ እናድነቐ ጸኒሑ ኢለኪ ዓንተወይ። ጽባቐ። ኣብ ደርፍኻ ዝተዓዘብክዎ ኣሎ። ይሰምሮ እየ ኣነ። ኣቕልለሉ ንባዕሉ ኣሎ። መጀመርታ ምስ ፍቕሪ ኣቕልለሉ ኢላ ትምሕጸን ነይራ። እወ። ሕሰም ረኺብካ ትብሎ ነይራ ንዑ። ኣታ ፍቕረይ ኮኾበይ ሰበይናይ ቀረባ ሓሚካ ሰሚዐ ሕሰም ስዒርካ። እሂለቲ እምበር ኣነ እንታይ ዘይገበርኩ፣ መዓዝ እሂለካ፣ ግዜ ዶ ፈሪዱ ባዕሉ ትብሎ። እወ፣ ካብኡ ንፍቕሪ ኣቕልለሉ ትብሎ፣ ይሰብሮ እየ ኣነ። እወ። ኣቕልለሉ ፍቕሪ፣ ፍርድኻ ኣቕልለሉ ኢላ መሊሳ ንፍቕሪ ትኣቱ። እዚ ክስበር ኣለዎ እየ ዝብል ኣነ። ስለዚ ሓሲብካ ኢኻ ትሰብሮ፣ እንዳተረዳእካ ኢኻ። እናተረዳእካ እዩ፣ ብደንቢ። ከምኡ ማለት ኣነ ይሰብር እየ፣ ብዙሕ ርኢኺ ትኸውን። እወ፣ ዝተዓዘብክዎ ብፍላይ ሕጂ ኣብ ናይ ቁርጋጽ ኣልበም ዝሰራሕዎ ከምኡታት። ንዝተሰብረ እወ። ማለት እዩ። ሕጂ ዘይወፁ ኣለዉ፣ ከምኡ ይቕበሉ እየ ኣነ። ወርትካ እውን ይሰብር፣ የስተውዕሉ። ኣብ ብዙሕ ኣለዉ፣ ወላ ኣብርሃም ኣፈወርቂ። እወ፣ ግን ኣካል ክፈርስ ከሎ ግጥሚ ጣዕሚ የብሉን ዝብሉ። ሕጊ እዚ ባዕሉ ዘውፅኦ እዩ። ናይ ባዕሉ ሕጊ ክተውፅእ ትኽእል ኢኻ እስኺ። ኣብ ከምዚ፣ ከምዚ፣ ከምዚ ተዘይኮነ ግጥሚስ ከምዚ ይኮነን። ናይ ደርፍስ ተደጋጋሚ እንተዘይብሉስ ትርጉም የብሉን። ኣርእስቲ የብላ እታ ደርፊ ይብሉኻ። ሕጂ ኣበይ ድዩ ጉዕሽ ዝፈትኹሉ እንታይ ኣሎ? ዘይሓትት ወለዶ መን ወለዶ ዝብል። እወ። እታ ዘይሓትት ወለዶ መን ወለዶ ትብል ኣብቲ መጽሓፍ የላ እታ ግጥሚ። ዓለምስ ብሕቶ እያ ተፈጢራ ንባዕላ እዩ ዝብለካ መእተዊ። ብዙሕ ሕቶታት ዘለዎም ግጥምታት ግን ኣለዉ፣ ዝሓቱ ስኢሎም ሓተቲ። ስለዚ እቲ ኣርእስቲ ሒዞም ኣብታ ግጥሚ ዘለዋ ሓንቲ ኣርእስቲ፣ ሓንቲ ግጥሚ ካብ ሓንቲ ግጥሚ ኣርእስቲ ሒዞም ኣርእስቲ ዝገብርዋ ነበሩ። ሴርዎ ኣለዉ። ስዋስው ሕጂ ካብቲ መእሰርቲ ወፂኡ ኣሎ። ኣብታ ግጥሚ ዘየላ ዘይሓትት ወለዶ መን ወለዶ ኢሉ ስኢሉ ኣርእስቲ ሂዋ። እወ። ዘይሓትት ወለዶ መን ወለዶ ትብል ግጥሚ የላን ኣብኣ። እወ። እዚ ስለዚ ሴርዎ ኣሎ፣ ደስ ይብለና። ከምኡ ዓይነት እየ ዝፈቱ። ምስባር ትፈቱ ኢኻ? እወ፣ ስበር ኣለዎ። ገለ ብላይ ምስባር ክኣስሮ ከምኡ ዓይነት። ገለ ምስባር ከ? ኣይ፣ ምስባር ብጣዕሚ ፈቲኻ ኣብ ግጥሚ ኢለ እየ። ብዝኾነ፣ ሓደ ሰብ እንዳተረድኦ ዝሰርሖ ነገር ናቱ ቅዲ ክኸውን ይኽእል እዩ ወይ ናቱ ኣካይዳ ክኸውን ስለ ዝኽእል፣ ወላ ሓደ ጸገም የብሉ እንዳተረዳእካ ትገብሮ ተኾንካ። ካልእ ግን፣ ትፈትዋ ናይ ደርፊ ግጥምኻ ግን ዘይተሰምዐት ኣላትካ ድያ? እወ። ኣለዋ ብዙሓት። እስከ ሃብ። ናይ ዘመን ኣለም ሰገድ ሕጂ ምንባር ዝብል። ኣብ ገድሊ ህይወተይ ዘለኒ ከይስእን ውሑድ ሒዘ ብዙሕ እየ ዘመስግን። ሓጎስ እየ ዝደሊ ዕረፍትን ኣእምሮ ንዕሩቕ መንፈሰይ ዝጥብሮ ንኻልኦት ዝነብሮ ተወንዚፈ ፍቕሪ ዕጥቂ ንሕልና ሰብኣውነት ክብሪ ምንባር ምንባር ሕልና ምጥባር ምንባር ምንባር ካብ ትማሊ ምምሃር ገለገለ እዩ ዝብል። ሕጂ ዝፈትዎ ግጥሚ እዩ፣ ኣይትሰምዕን። ናትና ጽባሕ ዝብል ናይ ኮርታጅ። ብጣዕሚ ዝፈትዎ ሓሳብ ኣይትሰምዕን። ኣብኡ ከለኹ እዚ ሓሳብ ኣልዒልክለይ። ሕጂ ይወቕሱና ዶ ከምዚ ናይ ሙድ ትሰርሑ ኣለኹም ገለገለ ምጎሳ በዚሑ ናእዳ ገለ ብዛዕባ ህይወት ኣይትሰርሑን ኢሎም ይወቕሱና እዮም። እወ። ብዙሕ ዝተሰርሐ ብዛዕባ ህይወት ግን ኣይተሰምዐን። ጽቡቕ ግጥሚ ኢልካ ጽሒፍካስ ዘይተሰምዐ ዘመናዊ ብዙሕ ስራሕቲ ኣለውና። ንሱ ጥራሕ ኣይኮነን። ናይ ሮቤል ሃይለ ኣሎ ዘይተሰምዐ ኣነ ዝሰራሕክዎ። ናትና ጽባሕ ብፍላይ ሰሚዐያ ነይረ። ንስኺ ሰሚዕኽያ። እወ። ብዙሓት ዘይፈልጡ ኣለዉ። ጽቡቕ። ናትና ጽባሕ ትፈልጣ ኢለ ዘይፈልጣን ዝብለኒ ሰብ ኣሎ። ብዙሕ። ብዙሕ፣ እወ፣ እወ። ብዙሕ። ኣይተሰምዐን። ስለዚ ኣለዋ ንሳታተን ካልኦት እውን ኣለዉ። ኣይትሕጽኒ ንባዕሉ እኮ እዚ ብዙሕ ኣይኮነትን። ብምዕራብ ገለ ይሰምዓ እየ። ኣይትሕጽኒ ሕጂ ዝፈትዋ ግጥሚ እያ ብጣዕሚ። ኣይተሰምዐትን። ዝፈትዎምስ ግን ጽቡቓት ስራሕ ስለ ዘይኮኑ ይኮኑ ዘይተሰምዑ። ኣብዚ ግዜ እዚ ብፍላይ ኣብ ከባቢና ሓሳብ ኣይስማዕን ዘሎ። እቶም ናይ ሙድ ዝበሃሉ ደረፍቲ በብሃሎም ማለት እዩ። እወ። ዝፈጠርዎ ተኣሽሙ ኣሎ። ክስበር እዩ ንሱ ብግዜ። ሕጂ ናይ መን ጸገም እዩ ትብል ኣብኡ ከለኻ ካብ ኣልዓልካዮ እቲ ሓሳብ? እወ። ይወቕሱና እዮም፣ ግን ድማ ጽቡቕ ክሳይ ሓሳብ ዘለዎ፣ ፍረ ዘለዎ ነገር ክንሰርሕ ከለና ከይተሰምዑ ተርፉ ኣለዉ ኢልካ ጸኒሕካ። ሕጂ ናይ መን ጸገም ይኸውን ኣሎ ማለት እዩ? ናይቲ ሕብረተሰብ፣ ናይቲ ሰማዒ ድዩ? ወላ ናይቲ ሰራሒ ድዩ? ብቐዳማይ እዚኣ ተላዒላ ገሊጸያ ነይረ። ሕጂ ኣብ ዒስራታት ዘለዉ እዮም ዝመርሑ ዘለዉ እየ ነይረ። ሕጂ ስነ ጥበብ ብፍላይ ኣብ ትግራይ እቶም ኣብ ዒስራታት ኣብ ባር እዩ ዝመርሕ ዘሎ። እወ። ሕጂ እቲ ሰነፍ ስነ ጥበባዊ ዝፈጠሮ ሰነፍ ሰማዒ ኣሎ። ንሱ ሰነፍ ሰማዒ ቦታ ይህቦ ዘሎ ነቲ ሓሳባት ዝሰርሕ። ሕጂ እኮ ወዲ ትካቦ ንፉዕ ደራፊ ኢልኪ ተድንቕዮ፣ ብጣዕሚ ጎበዝ ስነ ጥበባዊ እዩ። ብጣዕሚ። ወዲ ትካቦ ዘይፈልጥዎ ኣብ 20ን ገለን ኣለዉ እኮ ኣብ ናተይ ዕድመ። ወዲ ትካቦ ዘይፈልጥዎ ኣለዉ። ተረዲኤካ። ስለዚ እቲ ሰነፍ ሰማዒ ዝፈጠሮ ተኣሽሙ እንታይ ክብለኪ፣ ሰማዒ ወይ ከዓ መንእሰይ ኣሎ። ንሱ ክሳብ ዝስበር እዚ ናትና ኣይስማዕን። ስለዚ ናይቲ ስነ ጥበባዊ ግደ እዩ። እዚ ጽቡቓት ስራሕቲ እንተዝበዝሑ ነይሮም፣ ጽቡቓት ሰማዕቲ ክፍጠሩ ነይሮም። ነዚ ሓሲብካ እንታይ ትገብሮ ነገር ኣሎ? እስከ ብነብስኻ? በይነይ ዝገብሮ ነገር እኮ የብለይን። ኣነ ተኣምራዊ ሓይሊ ሃልዩኒ ኣይኮንኩን ነዚ ዝፍጠር ዘሎ፣ ነዚ ናይ ሙድ ዝስማዕ ዘሎ፣ ነዚ ናይ ሙድ ክሰብሮ ዝኽእል ዓቕሚ የብለይን፣ ተኣምራዊ ሓይሊ። እወ። ግን እቶም ንስኻ ትሰርሖም ስራሕታት ከምኡ ከይኮነ ከም ካልእ ክትሰርሕ ግን ትኽእል ኢኻ። ይኽእል እወ። ይኽእል እየ፣ ግን ዘይቅበሉኒ ዛንታታት ኣለዉኒ ሕጂ ኣነ። ወላ ሰሪሐ ንባዕሉ ጽቡቕ ስራሕ ሰሪሐዮ፣ ሽሙ ይጠቕሰልክን፣ ብጣዕሚ ዝስማዕ ዘሎ ደራፊ ሕጂ። ሽሙ ይጠቕሰልክን፣ ብጣዕሚ ይስማዕ ኣሎ። ደርብ ካሊእ ዝገበሮ ኣሎ፣ ኣነ ዝሰራሕክዎ። ኣነ ዝሰራሕክዎ ካሊእ ደርብ ግን ከይወቕሶሞ፣ ከየጻላልኦ። ሕጂ ኣነ ከምዚ ከምዚ ገይሩ እከለ ኢለ እንተወፂኤስ ክወቕሶ እየ፣ ጽልኢት ኣብኡ ክሓድር እዩ፣ ከምዚ ዝገበርካ ክበሃል እዩ። ሕመቕ እዩ ዝርኢ መብዛሕትኡ ዘሎ ከዓ። እወ። ካብቲ ጽቡቕ እሱ ዝሰርሖ ሕመቕ እዩ፣ ግድን እዩ ሽሙ ክበላሾ። እወ። ስለዚ ሱቕ ዝበልኩሉ ኣሎ። ኣነ ብግደይ ይጽዕር ኣለኹ። ጽቡቕ ዛንታ ሰርሑ፣ ከምዚ ከምዚ ኢለ ዛንታ ይህቦም ገለ። ባዕልኹም ክትዘራረቡ ከለኹም ግን እንታይ ኢለካ? ሕጂ እኮ ኣብርሃም ብቐዳማይ ነዕልል ነርና፣ ኣብርሃም ገረመድህን። ከፍ ኢልና እናዕለልናስ፣ ሕጅስ ናትካ ሱቕታ እኮ እዩ፣ ናትኩም ሱቕታ፣ እቶም ሓሳብ ትሰርሑ ዝነበርኩም፣ ነቲ ጸይቂ ዘምጽኦ ዘሎስ ናትኩም ሱቕታ እዩ ኢለዮ። ዘይትጅምር ኣብ ሓሳብ ዘይትሰርሕ ኢለ። ኣይ ክሰርሕ እየ፣ ምናልባት ንሶም ጽቡቕ ይስርሑ ቁሩብ እሞ ናብኡ ክኣቱ ኢለ እየ ኢሉኒ። ተረዲእኪ? ይስርሑ እሶም እሞ እወ። ኣነ ክሰርሕ እየ፣ ጽቡቕ ስራሕ ኣምጺኤ ክሰርሕ እየ። ስለዚ እቲ ጽቡቕ ዝሰርሕ ንባዕሉ ናቱ ስቕታ እዩ፣ ናይዚኦም ተኣሽሙ ዝስማዕ ዘሎ። ጽቡቕ ዝሰርሑ ንሶም እውን ናብ ጽቡቕ እንተመጺኦም፣ ተረዲእካ? ሓሳብ ዝሰርሕ ሕጂ ኩሎም ተዝሰርሑ። ጸላዊ፣ ሓደ ጸላዊ ንብል ኣሎ። ኣብዚ ሕጂ ዝስማዕ ዘሎ ጸላዊ ናብ ሓሳብ እንተመጺኡ፣ ስነ ጥበበኛ ይቐንኡ እዮም፣ ብጣዕሚ እዮም ዝቐንኡ። ስለ ዝቐንኡ፣ ኦኬ፣ እከለ ዝሰርሐ ኢሉ ናብኡ እዩ ዝኣቱ። እቲ ናይ ሙድ ይፈጥር እሞ ናብ ሙድ ይኣቱ። እቲ ናይ ሙድ ከምዚ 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 ዝብል፣ ቅልል ዝበለ ስራሕ ኢሉ የምጽእ እሞ ህዝቢ ቅልል ዝበለ እዩ ዝስምዕ ዝብል መሸፈጢት ኣላ፣ ናብኡ ይኣቱ። እወ። ስለዚ ናይቶም ስነ ጥበባውያን ግደ እዩ፣ ናተይ ግደ ጥራሕ ኣይኮነን። ምስዚ ዝተተሓሓዘ ሓሳብ ክህቡኻ ከለዉ ይድርቱኻ ይኾኑ፣ ወላ ኣብቲ ሓሳብ፣ መትለን ሓቂ። ዝህቡኻ ካልእ፣ ዝሰርሕዎ ካልእ። እታ ሽምካ የእትዋ። ናትካ ኣርባዕተ መስመር፣ ሓሙሽተ መስመር የእትዉ። እወ። ካብኡ እታ ወለላይ ኣላ፣ እታ ዘለላይ እውን ኣላ ምስኦም። እወ፣ እታ መዓር እያ። እወ፣ እሳ ኣላ፣ እሳ ይገብርዋ። ካብኡ ሽምካ የእትዉ። ትስከፍ ንስኻ፣ ከምዚ ገይርኒ ኢልካ ከይተብሎስ፣ በቃ፣ ኣበይ በጺሐ እሞ ኣነ ከምዚ ከምዚ ገይረ ንዕኡ ከብሎ ኢልካ ትስከፍ። ስለዚ ናተይ ግደ ጥራሕ ኣይኮነን። ውቅያኖስ ከም ግድኡ፣ ከም ባዕሉ፣ ከም ዓቕሙስ ዝፈጥሮ ተኣምራዊ ዝቕይሮ ሓይሊ፣ መቐይሮ ኣብ ስነ ጥበብ የለን። ክሕግዙኻ ከለዉ ንሶም እዮም። እወ። ብሓንሳብ ሓቢርኩም ሓቢርካ ክትሰርሕ ከለኻ። ፍታሕ ክመጽእ ዝኽእል ዝኽእል፣ እወ። ማለት እዩ። ብራቮ። ሓራይ፣ እዚ ናይ ኩላህና ታሽሙ ስለ ዝኾነ እየ፣ ናይ ኩላህና ድሌት እዩ። ማለት ጽቡቕ ሓሳብ ዘለዎ፣ ፍረ ዘለዎ፣ ትርጉም ዘለዎ፣ ኣብ ህይወትካ ዝኾነ ጽልዋ ዘለዎ ነገር ተዝስማዕ ጽቡቕ። ኣብዚ ሕጂ ዘለዉ ደርፍታት ከኣ ቁሩብ ናይ ማእገር ዓይነት ይኾኑና ኣለዉ። ናይ ምስዕሳዕ ዓይነት። ነቲ ይስማዕ ድዩ ዘሎ ወላ እቲ ሓሳብ ኢልካ ትሓስብ ኢኻ ሓንሳብ? ክስዕስዕ ስለ ዘለዎ ድዩ ዝስዕስዓሉ ዘሎ ወላስ እቲ ሓሳብ ተረዲእዎ ይሓስቦ እዩ ዘሎ እውን ክሳዕ ዘብሉኻ ትበጽሕ ኢኻ። ብዝኾነ ግን ውቅያኖስ ኣብ ግጥምታትካ ቃላት ኣብ ዘይቦትኦም ናይ ምስኳዕ ተርእዮታት ኣለዉኻ ድዮም? ቃላትሲ ኣብ ዘይቦትኦም ናይ ምስኳዕ ተርእዮታት። እወ፣ ሕጂ እንታይ ኣላ መሰለኪ? ኣነ ይገልጹለይ ኢለ እየ፣ ኣብ ቦትኦም ኣእትዮም ኢለ እየ ዝሰርሖ። እቲ ካሊእ ወይ ዝህይስ ከዓ ኣብ ዘይቦትኦም ኣትዮም ኢሉ ይህይሶ ወይ ገለ። ኣነ ጽቡቕ ኣለዉ ኢለ እየ ዝጽሕፎ። ኣብኡ ከለኹ ክነግረኪ፣ ናይ ሄኖክ ዘርኣብሩኽ ዝፈትዋ ኣላ ኣበሃህላ። ሰነፍ መንበቢ ንጽብቕቲ ግጥሚ የኽፍኣ እዩ። ተረዲእኪ? እወ። ሕጂ ክላእ ኢልካ ትርድኣሉ መንፈስ ኣሎ። ንስኻ ትርድኣሉ፣ ክላእ ኣብ ዘይቦትኡ ኣትዩ ኢልካ ትርድኣሉ። ናትካ ኣረዳድኣ እወ። ናይ ስንፍና ማለት እንታይ ግጥሚ የኽፍኣ። ብኣንጻሩ ድማ ኣነ ተጋግየ ኣብ ዘይቦትኡ ኣእትየ፣ ክላእ፣ ከምዚኣ፣ ከምዚኣስ ከምዚኣ ክገብር ይኽእል እዩ። ከምዚኣ ክብል ደልዩ ኢሉ ክርዳእ ትኽእል። ክርዳእ ይኽእል እዩ፣ ከሕምቓ እውን ይኽእል እዩ። ነጻ ኮይኑ ናይ መንበቢ ተኣሽሙ እዩ። ግን ኣነ ይገልጹለይ እዮም፣ ኣብ ቦትኦም ኣትዮም ኢለ እየ ዝኣምን። ሓራይ እስከ ብኣብነት ከረድኣካ። ንኣብነት ኣብ መኽሰበይ ትብል ደርፊ ናይ ዊንታ ብጣዕሚ ጥዕምቲ ደርፊ እያ፣ ብጣዕሚ እውን ተፈትያ እያ፣ ጽብቕቲ ደርፊ እያ፣ ኩሉ ነገር ጽቡቕ ነይሩ። ወይኖ ንወዲ ብራቮ፣ ንሱ ኣነ የጥፍዎ። ወይነ ዝብል ቃል ኣብኡ ከለኹ ክነግረኪ። ሽማ ክጠቅስ ኣይነበርኩን፣ ኣይድልን ነይሩ። ኣነ እንታይ ኢለ ገሊጸ? እወ፣ ፈቃር ከለኻ ኣማና ፍቕሪ ትኽእሎ። ስለምንታይ ዝውህቦ ዘይትቕበሎ? ነዛ ቁንጣሮ ዕድመና ፍረ ንሃባ፣ ኣብ ሃገግታ ፍቕሪ ከለና ሎሚ ንኽሰባ። ግዜ ሃዲሙ፣ ግዜ ክንሕሉ፣ ኣቕልሎ ግዳ፣ ኣቕልሎ ግዳ እንታይ እዩ ዝብል? እምነት ይሓይል እያ ትብል። ከምኡ ኢለ እየ ገሊፀ። ሕጂ ወይኖ ንጓል እያ ትገልጽ። እወ፣ ኣነ እየ እቲ ወይና ጓል። እዩ ንወይና። ኣነ ዊንታ ትሰምዐኒ ትኸውን ትኽእል እያ። እዋ። ኣነ እየ እቲ ጓል። ከምታ ዝበልኩኺ፣ ይኣትዉ እዮም ዝበልኩ ገለ ኣላ። ሕጂ እሱ ጽቡቕ እዩ ድሓር። ዊንታ ሕማቕ እወ፣ እወ። ይጥንቀቕ እየ እንድያ፣ ኣብ ቃላት ይጥንቀቕ እየ ብጣዕሚ። ሓራይ። እስኪ ኣብኣ ከለና ምስታ ልዕል ኢልና ክንገልጻ ዝጸናሕና፣ እዞም ኣብዚ ሕጂ ንሰምዖም ዘለና ደርፍታት፣ ገለጽቲ ወይ ዘንተውቲ ኣይኮኑን። እዚ ማለተይ ድሕሪ 10 ዓመት፣ ድሕሪ ሓደ ዓመት ወረ ተመሊስካ ክትሰምዖም ዝዕድሙ ኣይኮኑን። ማለት ከምዚ ግዜያውያን ዶ ክኾኑ ኣለዎ ክብለካ፣ ንግዜኡ ትሰምዖ እሞ ዝርስዑ እዮም ዝኾኑ ዘለዉ። እዚ ናይ መን ጸገም እዩ? ብመሰረቱ እቲኦም ኣብቲ ጸሓፍቲ ድዩ ዘሎ እቲ ጸገም፣ ዋላ ኣብቲ ደራፋይ ድዩ፣ ኣብቲ ዜማ ድዩ፣ ኣብ ምንታይ እዩ? ኣብ ኩልና እዩ። እግረኪ ኣንተ። ሕጂ እቲ ደራፊ ክሊፕ እናሓሰበ፣ ዩቲዩብ እናሓሰበ እዩ ዝሰርሖ እቲ ግጥሚ። እቲ ግጥሚ ዘይፈልጥዎ እኮ ኣለዉ። ኣነ ሓደ ዳይሬክተር ሽሙ ይጠቕሰልኪ፣ ናብዚ ዓዲ ፍሉጥ ዳይሬክተር። ደዊለሉስ፣ "ከመይ ርኢኻያ እቲ ደርፊ?" ኢለዮ። "ኣይሰማዕክዎን፣ እቲ ደርፊ እኮ ኣይሰማዕክዎን። እቲ ሓሳብ ነጊራትኒ፣ ብኡ እየ ሰሪሐ እቲ ክሊፕ" ኢሉኒ። ተረዲእኪ? እቲ ሓሳብ ከይሰምዑ እዮም። ዋላ ዳይሬክተር ጥራሕ ይኹን፣ እቲ ደራፊ ንባዕሉ እንታይ ከም ዝብል ከይፈለጠ እዩ ዝሰርሕ ዘሎ። ባህሪ ዝመርሕ ዘሎ ኢለካ ዓንቶ። ስነ ጥበብ ኣይኮነን ዝመርሕ ዘሎ። ሕጂ ወይ ቀደም ናፈቕቲ ኢኹም ነቲ ናትካ ወለዶስ፣ እቲ ናትካ ስነ ጥበባውስ፣ ነቲ ናይ ትውልድኻስ ዘይትጣበቐሉ እናበሉኒ እምበር፣ እወ። ምስ ናይ ቀደም ስራሕ ናይ ሕጂ ኣይነጻጸር። ብርግጽ ሙዚቀኛታት በዓል በረኸት ወልዱ ተራቒቖም ብጣዕሚ ጎበዛት በዓል ማሙሽ ገለ መጺኦም። እወ። ኣብ ድምጻዊ እውን ንፉዓት ድምጻውያን ወጺኦም። እወ። ሓሳብ ኣይስርሑን ዘለዉ። ቀደም ምንፋቕ ኣይኮነን። እቲ ሓሳብ ግን ናይቲ ጸሓፊ ዶ ኣይኮነን? እሞ ያ ኣይደልን እዩ እሱ። ኣነ መዓት ዛንታ ዝተቐመጠ ኣለዉ። ንኣልበም ዛንታታት ኣለዉ እኮ ሕጂ። ዘይተሰምዑ ዛንታታት ኣንተ ወይ ነልዕሎም ነርና ሓቂ? እወ፣ በዓል ኣትሕቲ እኒ፣ እወ። ናትና ጸባ። ብራቮ። ሕጂስ ኣነ ንባዕለይስ ክቕይር ኣይክእልን እየ፣ ባዕሎም ይቕይርዎ ኣለዉ ይብለኪ ኣለኹ። ደርቢ ዝኾነ ስራሕ ትቦም ባዕሎም ይቐያይርዎ። ወይ ባዕሎም ዝገጥሙ ኣለዉ። ብዙሓት ገጠምቲ ደረፍቲ እኮ ብግጥሚ ዘይትፈልጥዮም ደረፍቲ ገጠምቲ ኮይኖም ዝመጹ ኣለዉ እኮ። እወ። ግጥሚ ዘይብሉ ደርፊ ማለት እዩ። ስለዚስ፣ ናቶም ጸገም እዩ። ናይቲ ድምጻዊ ጸገም እዩ እምበር፣ ድምጻዊ እኮ እዩ ኣነ ኣይኮንኩን ዝጽውዕ ኣላ እታ ስራሕ። እቲ ድምጻዊ እከለ ከም ዝሰሪሑ ተባሂሉ ዝጽዋዕ። ጽቡቕ ግጥሚ ክመርጽ ከስተማቕር እውንስ ናቱ ግደ ኣለዎ። ናቱ ግደ ነይሩ። እዎ፣ ግደ ኣለዎ። ግድነት፣ እዎ። ኣነ እውን ክሽቅጥ የብለይን። ተረዲእኪ? እዎ። ተሰኪፈ ንዕኡ፣ ገንዘብ ስለ ዘድልየኒ ወይ ናብራ ስለ ዝፍትነኒ ተሰኪፈ፣ በቃ እዚኣ ጽብቕቲ ኣላ ኢለ ክሰዶ የብለይን። ኣነ እውን ክጥንቀቕ ኣለኒ፣ እቲ ገጣሚ ሕድሕድ ክጥንቀቕ ኣለዎ። ብስራሕ ኩሉ ናይ ባዕሉ ግደ ክህልዎ ኣለዎ። ገይሩሲ እዎ። ጽቡቕ ስራሕ። ግን እቲ ድምጻዊ ብሓፈሻ እቲ ድምጻዊ ክመርጽ ኣለዎ፣ ጽቡቕ ስራሕ ክብል ኣለዎ። ሓደ ነቲ ህዝቢ እውን ይንዕቕዎ እንድዮም ዘለዉ፣ ንዕቐት እዩ ናይቲ ህዝቢ። ክላእ ከምዚ እንድዩ ዝፈቱ፣ ኣበይ ክስማዕ ነይሩ እዩ፣ ከበሮ እንድዩ ዝፈቱ ኢልካ ከምዚ ክትገብር የብልካ። ነውሪ እዩ። ስለ ዋዕንጎ ዝስምዓሎም ተሓታቲ ዘሎ ክኸውን እዩ። ከምዚ ዘብሎም ድፍረትሲ ይስምዓሎም ስለ ዘሎ ድዩ? ዋ፣ ይስማዕ እንድዩ ዘሎ፣ ነጊረኪ እኮ። ባዕሎም ዝፈጠርዎ ትውልዲ ኣሎ። ርኢኻ እንዶ ሕጂ፣ ልዕሊ ርእይቶ ምሃብስ፣ ክላእ እዚ ግጥሚ ገለገለ ከምዚ ከምዚ ኢሎም ርእይቶ ካብ ምሃብስ፣ ኣብ ፌስቡክ እናሳዕስዑ በታ ደርፊ ገለ እንድዮም ዝለቁ። እወ፣ እወ፣ እወ። ዋላ እቲ ሂስ ዝሃባ ሓደ፣ ንሓንቲ ግጥሚ ሂስ ዝሃባ ኣበይ ይንበበሉ? ሓደ 3000፣ 4000፣ 5000 ግን ሓንቲ እናሳዕስዐት ተለቒቓ በታ ደርፊ ዝወፀት ኣብ ፌስቡክ ንሳ እያ ትረአ። ስለዚ ክልቲኦም ዝፈጥርዎ ዘለዉ ሰማዕን ድምፃዊ። ኩሉስ ናይ ባዕሉ ግደ እዩ። እወ። ግን ከምኡ ክብለኪ ከለኹ መስተማቐሪ ዝኾነ ትውልዲ ኣሎ። መስተማቐሪ ዝኾነ ትውልድስ ኣሎ፣ ኣካል ኣለዉ። ብጣዕሚ ዘስተምዑ፣ ዘስተማቐሩ፣ ዝወቕሱ ዘለዉ። ሕጂ ወቓሲት ኣለኺ ንስኺ ሓቀይ? መስተማቐሪ ስለ ዝኾንኪ ትወቕሲ ዘለኺ። ሓደ ወቓሲ ኣሎ፣ ዘስተማቕር ኣሎ። የለን ማለት ኣይኮነን። እወ። ዝበዝሕ ግን ብፍላይ ኣብዚ ናይ ዕስራታት ገለ ዘለዉ ባር እዩ ዝመርሕ ዘሎ። እወ፣ እምበር መዓት ጭንቅነት ይስማዕ ኣሎ። እወ። እቲ ዘስተማቕር ይዕብልሉ ይነቅፍ እውን እዩ። እወ። ጽቡቕ ነገር ከዓ የድንቕ እዩ። እወ፣ ግን እቲኦም ይዕብልሉ ኣለዉ፣ ይበዝሑ ኣለዉ። እቲ ዝበዝሕ፣ እወ። ዘየስተማቕር። ኣብዚ ኣነ ክመጻደቕ ደለይ ኣይኮንኩን፣ ሓቂ እዩ፣ ንስኺ ትፈልጥዮ። ስለዚ ሓራይ ውቅያኖስ፣ ናብ መጻሕፍትኻ ክመልሰካ፣ ክሳብ ሕጂ ኣርባዕተ መጻሕፍቲ ናብ መንበብቲ ኣብቂዕካ ኢኻ። ንማዕበል፣ ፓናጋማ፣ ዓይኒ ስውእ፣ እዛ ብቀረባ ግዜ ዝተሓተመት መጽሓፍካ ድማ ነግሒ ኣዳም ማለት እዩ። ነግሒ ኣዳም ካብተን ልዑል ተቐባልነት ዝረኸባ መጻሕፍቲ ትግርኛ ሓንቲ እያ። ይኹን እምበር ድሕሪ እቲ ኣንበብቲ ተቐቢሎም ኣንቢቦም ዝሃቡኻ ግብረ መልሲ ከመይ ርኢኻዮ? ጽቡቕ ግብረ መልሲ እዮም። ዋላ ጽቡቕ መንበብቲ ረኺባ እያ። ጽቡቕ ርእይቶ፣ ሃነጽቲ ርእይቶ እውን ተቐቢለ እየ። ስለዚ ናይቲ መንበቢ ዘሎ ግብረ መልሲ ሲ ጽቡቕ እዩ ንዓኻ ማለት እዩ። ብጣዕሚ። ካልእ መጽሓፍ ንኸትጽሕፍ ዝደፋፍእ ድዩ? ዝሮ ዝሮ ጽሒፍካ እኮ ስኢልካ ዋላ ትሕትሞ። እወ። ዝሮ ዝሮ ጽቡቕ እዩ፣ ዝሓሸ እዩ። ዝሓሸ እዩ፣ ጽቡቕ እዩ። ሕጉስ ኢኻ፣ ዕጉብ ኢኻ ማለት እዩ። ሕጉስ እየ። ካልኣይ ሕታም ገለ በጺሕካ ዲኻ? ወላ ከመይ? ሳልሳይ በጺሐ። ሳልሳይ በጺሕካ። ግን ኣይጸሓፍኩሉን። ኣሃ፣ ሳልሳይ ሕታም ኢልካ ኣይጸሓፍካሉን። መጀመርያ 2000፣ ድሓር 2000፣ ሳልሳይ 2000፣ 6000። እው። ግን ኣይጸሓፍኩሉን። ኣይጸሓፍካሉን እምበር ሳልሳይ ሕታምሲ በጺሕካ ኢኻ ማለት እዩ። ጽቡቕ እዩ። ኣነ እውን ነቢበያ ነይረ። ጥዕምቲ ጽብቕቲ ግጥሚ እያ። ሕጂ እንታይ ክንገብር ኢና? ካብ መጽሓፍካ ሓንቲ ኣብ ገጽ 1 ዘላ ስም ሂቡኒ ጉዕሽ ትብል ግጥምኻ ክተንብበለይ ኢኻ ማለት እዩ። ጽቡቕ። እስከ ሞባይል ጽሒፈ ነይረ። ስም ሂቡኒ ጉዕሽ። ህላወ ክኾኖ ይኣይ ክፈርየሉ፣ ብኣይ ንኽነብር ስሙ ከጽንሓሉ፣ ስም ሂቡኒ ጉዕሽ ንስሙ ክሕሉ፣ ምስሉ ከግዝፈሉ፣ ኣብ ሚዛን ብራኸ በሪኽ ክኾነሉ። ስም ሂቡኒ ጉዕሽ ዓብዪ መግለጺ ኣነ ዘይኽእሎ፣ ምስ ምስለይ ዝፋለስ ግብረይ ዘይውዕሎ። ስም ሂቡኒ ጉዕሽ ዓሚቕ ዝዓበየ ንግዝፈት ዝውክል ትእምርቲ ንብልሒ ንዓቕመይ ዝሕይል። ስም ሂቡኒ ጉዕሽ ባህጉ ንኸሳስኒ ዘይተፈጠርኩ፣ ውቅያኖስ ኢሉኒ ዕቋር ማይ ከለኹ፣ ግና ጉዕሽ ኣይደፈረን ኣነ እየ ሰኒፈ። ግዜ ቀዲሙኒ ካብ ስመይ ተሪፈ። ጥዕምቲ ግጥሚ፣ ግን ውቅያኖስ ብዕድመኻ መጠን ጽቡቕ ስራሕቲ ሰሪሓ ኣይትብልን ዲኻ? ኣየድማዕኹን። ሕጂ ኣድማዒ ዝኾነ ስራሕ ክሰርሕ ሕጂ ዝሕጎሰሉ፣ በቃ ኣነ ከምዚ በጺሐ እየ ኢለ በቃ ዝምክሐሉ ዓይነት ኣይኮነን እቲ ተኣሽሙ። ሰሪሕና እንዲና ገለ ኢልካ። ሕጂ ዓበይቲ ዝሰርሑ ክትርኢ ከለኻ ጋና ምዃንካ ክትፈልጥ። ሕጂ ውቅያኖስ ዝብል ዓሚቕ ብጣዕሚ ከቢድ ሽም እዩ ሂብኒ። ስለዚ ነዚ ዝሰራሕክዎ ነገራት ኣይገልጾን ኢኻ? ኣይገልጾን፣ ኣይገልጾን። ጅማሬኡ ኸ ሓደ? ጅማሬ ወዲዑ ከይዱ እኮ፣ ጅማሬ፣ ጅማሬ እሞ ደስ ኣይብለካን? ጅማሬኡ ንባዕሉ ሲ ነቲ ሽመይ ክገልጸለይ ጽቡቕ እዩ። ንቐጻሊ እንተሰሪሐሉ እየ፣ እንተድሚዐሉ እየ፣ እንተኸይደ እየ። እምበር ጅማሬ ጥራሕ እኮ ሕጂ ኣነ ይሰርሕ ኣለኹ፣ ሓቀይ ይፍትን ኣለኹ። ተዘይቀጸልኩሉ ወይ ኣድማዒ ኮይነ ናይ ባዕለይ ሰነድ ተዘይሰነድኩ ኣብ ዘበነይ፣ ኣብ ናይ ባዕለይ ሰነድ ጽቡቕ ከምዚ ዓበይቲ ነድንቖም ዘለና ኣብ ዝሓለፈ ግዜ፣ በዓል ናይ በዓል እከለ ግዜ ገለ ገለ ንብለሉ ዘለና። እወ። ከምኡ እንተዘይኮንኩስ ምጅማር ጥራሕ እኮ ትርጉም የብሉን። ከድምዐሉ ኣለኒ፣ ክሰርሕ ኣለኒ። ስለዚ ብኡ ይወቅስ እየ ማለት እዩ። ስለዚ ዝዓበየ ትጽቢትካስ ንሱ እዩ። እሱ እዩ። ብኡ እየ ውቅያኖስ ስራሕታትካ ድሕሪ ብዙሕ ዓመት ተመሊሶም ከም ሓድሽ ክስምዑ፣ ኩሉ ግዜ ኣብ ርእሲ ህዝቢ ክጸንሑ ገለ እዩ ማለት እዩ። ከምኡ ይምነ፣ ከምኡ እየ ሓስብ። ጽሊ እውን። ጽቡቕ፣ ኣምላኽ ሓሳብ ልብኻ የስምረልካ። እዚ ዘለኻዮ እውን ጽቡቕ እዩ። ብኡ እውን ተቐጺልካሉ ኸዓ ከም ትበጽሖ ኣይጠራጠርን፣ ርዱእ ስለ ዝኾነ። ሕራይ፣ ሕጂ ኸዓ ካብ መጽሓፍካ፣ ካብ መጽሓፍ ነግሒ ኣዳም ሓንቲ ብኣኻ ክተንብበለይ ዝደለኽዋ ሓሳብ ኣሪጉና ትብል ኣብ ገጽ 33 ዘላ። ሓሳብ ኣሪግና። ሓሳብ ኣሪግና። ሓሳብ ኣሪግና ጉብዝንኡ ኣኽቲሙ ምኻድ ምስ ጀመረ ኣብራኹ ደኺሙ ክንዲ ንጥውሮ ቤት መሐብሐቢ ሓሳባት ወሊድና ዝኾኖ መዕቆቢ ዘለናሉ ህሞት ንዘየገልግሎ ሸምጊሉ እንከሎ ዕንክሊል ነብሎ። ሓራይ፣ መጽሓፍካ ድሕሪ ንውሕ ዝበለ ግዜ እያ ናብ ሕትመት በጺሓ ከም ዝመስለኒ። ሓሳብ ዝኣረጎ ግጥሚ ኣለኒ ትብል ዲኻ? ሓሳብ ዝኣረጎ ግጥሚ ሓሳብ ኣሪግና ክትብል ከለኻ ኸ ንምንታይ እስከ ኣስፍሕ ኣቢልካ ግለጻ ካብቲ ግጥሚ ወጻኢ። ሓሳብ ምእራግሲ ሕጂ ንትማሊ ዝገለጸሉስ ንሎሚ ኣየገልግልን ሓደ ሓደ እዋን። ከምቲ ዝበልክዮ ነባሪ ዓይነት ስራሕ እዩ ዶ ሓቀይ? እወ፣ እወ። ትማሊ ዝገለጾ ናይ ዓሚ ንቕድሚ ዘበናት ዝሓለፈ ሕጂ እውን ዘገልግል ኣሎ። ናይ ትማሊ ግን እዚ ሓሳብ ኣሪጉ ክበሃል ኣይክእልን እዩ። ኣይበሃልን። እወ። እናተሓደሰ ይኸድ ኣሎ እምበር። ሓሳብ ኣሪግና ግን ዝኣረጉ ሓሳባት ሕጂ ኣብኡ ዕንክሊል ንብል። ናብ ግጥሚ ንእቶ። ንኣብነት ሓደ ጽቡቕ። ኣብነት ስደት ሕሱም እዩ ይብሉ ዶ ወልደ? እወ። ተደጋጊሙ ይኣርግ። ስደት ሕሱም እዩ፣ ስደት ሕሱም እዩ። ስደት ሕሱም ምዃኑ ካሊእ ክተቕርበሉ ትኽእል መንገዲ ኣሎ እዩ። ተረዲእኪ? እወ። ሕጂ፣ ሕጂ እቲ ኣገላልጻ ዲኻ ትብል ዘለኻ? ኖ፣ ኖ፣ ሓሳብ ባዕሉ፣ ባዕሉ። ሕጂ ዝኣርግ ናብ ዘረባ ዝቕየር ሓሳብ ዘሎ? ሕጂ ኣብታ ስደት ዝበልካያ እንተመጺና፣ ስደት ሕሱም እዩ። እቲ ስደት ከኣ ኣይተቋረጸን ዘሎ። ስለዚ ግድን ዶ ኣይኮነን ቀጻሊ ስደት ሕሱም? እታ ቃል ንባዕላ ተኣሪጋ ኣላ። እታ ቃል ንባዕላ እታ ስደት ሕሱም እዩ ምዃኑስ ተኣሪጋ እታ ኣላ። ኣገላልጻ። ኣገላልጻ። ኣብ ሓሳብ ምእራግ እውን ንትማሊ፣ ትማሊ ዘገልገለ ሓሳብ ኣሎ። ናብ ዘረባ ዝቕየር። ንኣብነት ይብሉ፣ ኣብ ፌስቡክ እውን ትርኢ፣ ናብ ዘረባ ዝተቐየረ ግጥሚ ነይሩ፣ ወይ ፍልስፍና፣ ከም ፍልስፍና ዝሕሰብ ነይሩ። ናብ ዘረባ ዝተቐየረ እዩ ምእራግ ዝበሃል። ሓድሽ ነገር። ንኣብነት፣ ዘይምርድዳእና ጥራሕ ተረዳዲእና ነይሩ። እወ። ትማሊ ይበሃል ነይሩ። ሕጂ ብዘይምርድዳእና ተረዳዲእና ኣለና ኢሉ ተምጽኡ ሕጂ ሓደ ትውልዲ ዘይምርድዳእና ተገሊጹ እዩ ትማሊ። እወ፣ እወ። ኣገልጊሉ እዩ። እወ። ስለዚ ኣብ ቅርሲ እዩ ክቕመጥ ዘለዎ። ኣብቲ ሽዑ ግዜ ፍሉይ ነገር ዘገልግሎ ፍሉይ ነገር፣ ሓድሽ ነገር ይኸውን። ነይሩ ይኸውን እዩ። ስለዚ ንዘበን ዘገልግል፣ ዋላ ኣብ ፖለቲካ እውን ናይ ባዕሉ ኣሎ እኮ። እሞ ኣብ ባዕልኻ ኣለኒ ትብል? እ? ኣብ ባዕልኻ? ግጥሚ? እወ። ሓሳብ ጽባሕ ኮይኑ ክሪኦ እስኪ። ሕጂ ሎሚ ኣብዚ ዘበነይ ዘሎ ኣይኣረገን ኢለ እየ ዝኣምን። ጽባሕ ኮይኑ ክሪኦ። ሓድሽ ትውልዲ ከዓ ናብ ዘረባ ምስ ቀይሮ እወ። ኣሪግና እዩ። ወይ ከዓ ኣሪጉ እዩ ወይ ከዓ ኣሪግና እዩ። ኣይክእል እዩ ማለት እዩ። ሓራይ፣ መጽሓፍካ ዳርጋ ሲሶ ግጥምታትካ ብዛዕባ ንስኻን ሓንቲ ቆልዓን እዩ ዝገልጽ። ሲሶ ማለት እዩ። እቲ መጽሓፍ ኣጸቢቐ ስለ ዝነበብኮ፣ ነየናይ ክሊ ዕድመ ኢኻ ጽሒፍካዮ ውቅያኖስ? ናተይ ትውልዲ ኣብ ናተይ ውቅያኖስ ኮይኑ ኣብ ዘለኹዎ ማለት እዩ። ግን ከምኡ ክብለኪ ከለኹ ጽባሕ ከገልግል ይኽእል እዩ። ተረዲኤካ። ዘይከገልግል እውን ንሱ ከምቲ ሕጂ ክትብሎ ዝጸናሕካ እዩ። ግን ንዕድመይ ንናተይ ኣብ ዘለኹሉ ዕድመ እየ ገሊጸ። ነዚ ናተይ ማለት እዩ መብዛሕትኡ ጽሒፈ። ገሊጹለይ ኢልካ ደሞ ታሕቲ። እንትን እዩ። ሕጂ እንታይ ኢለ ይኣምን መስለካ ኣነ ኣብኡ ከለኹ? መን እዩ ዝበሃል ኣብዚ? ስብሓት ኢለዋ ዝብል ግን ናይ ካልእ እያ። ሰባት ብዛዕባ ዝፈልጦን ብዛዕባ ዘለዎን ጥራሕ ክጽሕፍ ኣለዎ። ብዛዕባ ዝፈልጥዎ ነገር፣ ብዛዕባ ዘለኽዎን ጥራሕ ክጽሕፍ ዘለዎ። ጽባቐ ይህልዎ። ኣነስ ተጋዳላይ ኮይነ፣ ኣነ ከምዚ ዘሕለፍናዮ ገለገለ እንተኢለስ ዝሓለፈ ስለ ዘይነበርካዮ ስለ ዘይነበርክዎስ ጽባቐ ኣይክህልዎን እዩ። ብዛዕባ ዘለኽዎ እንተጽሒፈ ግን ጽባቐ ኣለዎ፣ ምኽንያቱ ይፈልጦ እየ። ስለዚ ንናተይ ክሊ ዕድመ ትርድኢትስ ኣብ ውሽጥኻ ኣሎ ኣብ ማለት ውሽጢ እዩ። ኣሎ በቃ። ስለዚ ኣብዚ ንናተይ ክሊ ዕድመ እዩ። እወ። ሓራይ። ግጥምኻ ኣድማሳዊ ድዩ? ኣድማሳውነት እሞ እንታይ እዩ? ኣድማሳውነት ብኣንጻር ሕጂ ኣነ ኣብ ሑመራ ኮይነ ወይ ኣብ መቐለ ኮይነ ዝጸሓፍክዎም ግጥሚ ንሓደ ከማይ ተመሳሳሊ ናብራ ኣብ ኬንያ ዘሎ እንተገሊጽዎ ኣብ ተመሳሳሊ ናብራ ዘለና እወ። ኣድማሳውነት እዩ። ግን ኣብዚ ኮይነ ኣድማሳውነት ኣብ ከባቢ ኣሎ ባህላይ ኣነ። ምኽንያቱ ኣብ ሓደ ከባቢ ዘሎ ናይ ህይወት ኣነባብራ ኣብ ካልእ ከባቢ ተመሳሳሊ ኣሎ። ስለዚ ኣድማሳውነት እዩ ማለት እዩ። ስለዚ ድዩ እሞ ከምኡ ዲኻ ትብል? ንከባቢየይ ንሓደ ዘለኽዎ ከባቢ ንኬንያዊ እንተገሊጹ እወ። ወይ ንሱዳናዊ እንተገሊጹ እሞ ይገልጽ እዩ ኢልካ ዲኻ ትብል? ኢለ ይኣምን። ካብኡ ከዓ በዚ ህዝቢ ከዓ ህዝቢ ከዓ ትፍረድ ማለት እዩ። ከምኡ ኢለ ይኣምን። ኣድማሳዊ ክበሃል ከሎ ብኻልእ ኣገላልጻ ዶብ ዘይሕንጽጾ እንዲኺ ትብሊ ዘለኺ? ብዶብ እወ። ዘይድረት ክትብሊ እቲ ዘለኺ። ሓሳባት ንባዕሉ ብቱን። ብዶብ ዘይድረት። እሱ እንዴት ብቱን ሓሳብ ትብልዮ ዘለኺ እኮ፣ ንኻልኦት ይገልጾ ዶ ክትብሊ ዘለኺ። እወ። ንኣብነት፣ ሕጂ ኣነ ነቲ ኤርትራዊ ወይ ነቲ ኬንያዊ ፍትሒ ተጣቢቐ ብዛዕባኡ ግጥሚ ዝጽሕፍ እንተኾይነሲ፣ ኣድማሳውነት እዩ። እወ። ኣብ ፍቕሪ እውን ኣብ ተመሳሳሊ ህሞት ዘለና ኣነ ይርጋለም ጠሊምክኒ ከምዚ ከምዚ ጌርኪ ኢለ እንተሰሪሐ፣ ኣብ መንገዲ ከምዚ ጌርኪ፣ ሰኣን ዓቕመይ ከምዚ ከምዚ ጌርኪ፣ ፍቕሪ ከም ዘለኪ መሲልኪ፣ ገለ በለ ኢሉ ምሽ ዝጸሓፈ ኣሎ። ከምኡ ኢለ እንተገጢመ፣ ሓደ ተመሳሳሊ ኣብ ሱዳን ዘሎ ቆልዓ ዝጠለመቶ እወ። እንተገሊጽዎ፣ ናይ ማሕሙድ ዓብደልዓዚዝ ኣብ ሑመራ ይስማዕ እዩ። ተረዲእኪ? ሱዳናዊ ደራፊ እዩ። እወ። እቲ ህይወት ይመሳሰል። ብዛዕባ ዝገልጾ፣ ብዛዕባ ናብራ፣ ብዛዕባ ይኣቱ ኣብቲ ድኽነት ገለ ስለ ዝኾነ እወ። ይገልጾ ኮይኑ፣ ዋላ ብኻሊእ ቋንቋ እናሃለወ፣ ተረዲእኪ? እወ። ይገልጾ እሞ ኣድማሳዊ እዩ ማለት እዩ። ተረዲእኪ። ስለዚ ኣድማሳውነት ኣብ ፍቕሪ እውን ኣሎ። ብዛዕባ ፍትሒ ዝጽሕፍ ገጣሚ እውን ኣድማሳውነት ኣለዎ። እወ። ሕጂ እንታይ እየ ክብለካ ደልየ ውቅያኖስ ኣብኣ ከለኻ፣ እወ። ናትካ ግጥምታት ኣድማሳውያን፣ ኣድማሳዊ ድዩ? እዚ ክብለካ ኢለ እኣምን ኢለኪ እኮ። እወ፣ እዚ ክብለካ ከለኹ ምስ ምንታይ እንታይ ክትርድኣለይ እየ ዝደሊ። ኣብ ፍቕሪ እውን ትጽሕፍ፣ ኣብ ድኽነት ትጽሕፍ፣ ኣብ ሃብቲ ዘሎ፣ ኣብ ብድዐ ዘሎ ህይወት ገለ፣ ኩሉ እቲ ሓሳብ ብቱን ተረዲኻኒ ኢኻ? ሕጂ ንኣብነት ሓደ ሓደ ጸሓፍቲ ኣለዉ ኣብ ፍቕሪ ጥራይ ዝጽሕፉ፣ ሓደ ሓደ ጸሓፍቲ ኣለዉ ኣብ ካልእ ነገር ጥራይ ዝጽሕፉ። መብዛሕትኡ ጽሑፋቶምሲ ኣብ ክሊ ሓደ ነገር እናተቐያየረ፣ እቲ ሓሳብ ይቀያየር እዩ። ሕጂ ንኣብነት ኣብ ፍቕሪ እንተኾይኑሲ፣ ሓንሳብ ጠሊምክኒ፣ ሓንሳብ ጠሊመኪ፣ ሓንሳብ ተፋቒርና፣ ከምዚ እናበሉ ዝጽሕፉ ኣለዉ። ሕጂ ንስኻሲ ኣድማሳዊ ድዩ ሓሳብካስ ብቱን ድዩ? ኢለ ይኣምን። ከምኡ ኢለ እየ ዝኣምን። እስኪ ኣብዚ ግጥምታት ገለ ክርኢ፣ ኣድማሳውያን እዮም ዝብለን ግጥምታት ማለት እዩ። ጽቡቕ። ሕጂ ኣነ ግጥሚ እየ ዝብል ግጥሚ ከም ዝበልክ እየ። ዘይነብሮም ግጥምታት ኣለዉ። ሕጂ መብዛሕትኡ ገጣሚ ኣነ ዝቕበሎ ንገጣሚ ዝገልጽ ህይወት ናብ ገጣሚ ንእቶ። ሕጂ ኣብ ቻይና ዘሎ ገጣሚ፣ ኣብ ሂንዲ ዘሎ ገጣሚ፣ ኣብ ለንደን ዘሎ ገጣሚ ዘይነብሮም ህይወት ኣሎ። ዝሰርሖም ዝጽሕፎም ግን ዘይነብሮም ዓይነት ህይወት። ሕጂ ንዕኦም ይገልጾም ይኽእል እዩ። ድምጺ ግጥመይ ራህራህ ሓሊኑ ዝስማዕ፣ ድምጺ ልበይ ሕሱም ጭካነ ዝጎስዕ፣ ሕብሪ ግጥመይ ድሙቕ ምስ ጸሓይ ዝሰርዖ፣ ሕብሪ ሕልመይ ሃሳስ ፈታሒ ዘይብሉ፣ ምስሊ ግጥመይ ህጡር ብርትዐ ዝዕድል፣ ምስሊ ውሽጠይ ምእሙን መንፈሱ ዝቐትል። ካብ ነግሕታት ግጥመይ ትሕትና ይንበብ፣ ነግሕታት ጉዕዞይ ግን ብጃህራ ይዕጀብ። ግራት ግጥመይ ድንፉዕ ሕልና ምህርቱ፣ ግራት ልበይ ስሱዕ ጥልመት መሻርኽቱ። ርእሲ ግጥመይ ቅኑዕ ክትስዕቦ ዝዕልም፣ ጠባይ ናተይ ክፉእ ክትርሕቖ ዝትልም። ኣእጋር ግጥመይ ናብ ፍቕሪ ዝምርሑ፣ እምነታተይ ግና ኣብ ጽልኢ ዝሰብሑ። እቶን ግጥመይ ረመጽ ተዓደለ፣ ንኻልኦት የምስል ንዓይ ከየምሰለ። ግጥመይ ምስለይ ዝብሎ ከዓ ይገድፍ፣ ጓኖት እንከለና ዘይብልና ዘዛምድ። ሕጂ መብዛሕትኦም ገጠምቲ ግጥምታትና ኣይንነብሮን እዮም ዝብሉ። ገሊኦም ከዓ ግጥምታትና ምስልና እዮም ኩሎም ይብሉ። ሕጂ ነቲ ቻይናዊ ገጣሚ ኣብዚ ኮይነ ገሊጸዮ ኣለኹ ብትግርኛ ቋንቋ። ተረዲእካ። ነቲ ሓደ፣ ነቲ ሂንዳዊ እውን ኣብዚ ኮይነ ንገጣሚ ዝበሃል ዝበሃል ገሊጸዮ ኣለኹ። ስለዚ ኣድማሳዊ እዩ። ተረዲእካ። ኣድማሳውነት ሲ እቲ ናትካ ናብራ ኣብዚ እናሃለወ ነቲ ካሊእ ምግላጽ እንተገሊጽዎ ኣድማሳዊ እዩ። ሕጂ ብዛዕባ መቐረ ሽኮር ገለገለ ኢለ እንተጽሒፈ ወይ ሓንቲ ሑመራ ከምዚ እኺ ከምዚ እኺ እንተኢለ ኣድማሳውነት ዘይክህልዎ ይኽእል። ብዛዕባ ህይወት ኣብ ዝጸሓፍኩሉ ኩሉ ግዜ ግን ነቲ ከመይ ኣብ ተመሳሳሊ ህይወት ዘሎ ይገልጾ ኣሎ። ስለዚ ከምዚ ዓይነታት ጽሑፋት ካብቲ ዘለዉ ከባቢና ወጺኻ ንኹሉ ዝጥምትሲ ትጽሕፍ ኢኻ ማለት እዩ። ሓራይ ኣብኡ ከለኻ ግን ምስ ዘተሓሒዝና ብዙሓት ጸሓፍቲ እቲ ዝጽሕፍዎ ንነብሮ ኢና ዝብሉ ኣለዉ፣ ኣይንነብሮን ከኣ ዝብሉ ኣለዉ። ሕጂ ናብ ውቅያኖስ ክንምለስ ኢና። ጽሑፋትካ ኩሉ ግዜ ግጥምታትካ ሓልዮት፣ ፍቕሪ፣ እምነት፣ ጽንዓት ዘለዎም እዮም። መብዛሕትኦም ማለት እዩ። ጽቡቓት እዮም። ትነብሮም ዶ? እቲ ትጽሕፎ ትነብሮ ዲኻ ንባዕልኻ? ሕጂ ኣብ ፍቕሪ ዝብሎም ይነብሮም እየ መብዛሕትኡ። ኣብ ፍቕሪ ሲሶ ዝበልክዮ። ካልኦት ኣለዉ ዘይነብሮም። ይመጻደቕ ኣብቲ ግጥምታተይ እሞ ኣብ ናተይ ኣብ ጋህዳዊ ኣብ ናብራይ ማለት እዩ። ጋህዳዊ ዓለም። ካልእ እየ። እዚ ከዓ ሓቂ ክሕሶ ይደልን ኣነ። ኩሎም ይነብሮም እየ እንተኢለኪ፣ ኣነስ ሕጂ ኣብዚ ኣብ ፍቕሪ ዘይቅበሎም ኣለዉ። እንታይ ዝብል ኣለኒ ግጥምስ፣ እንታይ ኢኺ ትብሊ ዝብል ግጥሚ ኣለኒ። ክሳብ ክንድዚ ኣይመጻደቕን ኣነ። ክሳብ ክንድዚ ንፍቕርስ ከምዚ እናጓነየትንስ ኣየብልን እየ። ማንካ ከይተረፈ ትማቐል። ኣይናትካን ዲኺ ዝብሊ ዝበልኪ፣ ኣነ ግን ናትኪ እየ ናይ ቁርጺ ንብረትኪ፣ ዓለም ከኽፍአኪ ዝሕንዝሕ ዝበኪ። ኪደለይ ዲኺ ዝበልኪ፣ ክንደይ ክትጽክኒ እዋን ኣጋ ግዘ፣ ናበይ ክኸደልኪ ሓንካስ ልቢ ሒዘ። እንታይ ኢኺ ትደሊ ካባይ ዲኺ ዝበልኪ፣ ኣነ ደኣ እንታይ ክደሊ ዝብል ከም ድሌታ፣ ብቑሩብ ዝዕሾ ዝሕፍኒ ፍሽኽታ። ስቕ በል ዲኺ ዝበልኪ፣ መዓዝ ብሒም ኢለ ልበይ ዝወዓሎ፣ ፍቕርኺ ክገልጾ ግዜ እኳ ዘይኣኽሎ። ኣይትፍተውኒ ዲኺ ዝበልኪ፣ ከፍቅረኪ እምበር ነነሻዕ ወትሩ ክሳብ መወዳእታ ምፍታው ክኸኣል እዩ። ሕጂ ኣነስ ኪደለይ እናበለትንስ ኣብ ምፍታው ኣይኣረግን። የፍቅረኪ እየ እናበልኩ ንዓኣ ይጽበን እየ። ዋላ እናፈተኽዋ ተስምዒተይ ጎሲሙንስ ገለ ክርሕቕ እየ፣ ኣማራጺ የብለይን። ሕጂ ኣነ ጓልስ እንታይ ዝብል ግጥሚ ኣለኒ፣ ብይቕረ ዘይከሓስ በደል የለን ኢለ እየ ዝኣምን። ጓል ዋላ ዘሪባትለይ ምስ ካሊእ ወድስ ክቕበላ እየ ገለ ዝብል ኣብ ናይ ሳውራ ዓብዱ ዝሰራሕኳ ስራሕ ኣላ። ክቕበለኪ እየ ዋላ ወሊድኪ ዶ ዋላ ከምዚ ምስ ካሊእ ዘሪባ ትብሊ እናሃለወትስ ኩሉ ትሕቲ ፍቕሪ እዩ ዝኣምን። ክቕበለኪ ኣነ ግን ይገብሮ ድየ? ምኽንያቱ ኣነስ ዘሪባትለይ መፂኣስ ክቕበላ ገለ ከምኡ እምነት የብለይን ኣነ። ካልእ ኣይትኽእልን ኢኻ። እወ፣ ምኽንያቱ ግን ከምኡ ኢሎም ዝቕበሉ ሰባት ፈቃራት ኣለዉ። ንዕኡ ንፍቕሪ ዝነብሩ ኣለዉ። ሕጂ እቲ ሓሳብ ንሳ መን ኣበጊስዋ መጀመርታ? ክቕበለኪ እየ? ኖ። ባዕለይ። ባዕለይ? ኖ፣ ኖ፣ ከምኡ ዝረኣኽዎ ኣሎ ሕጂ። ዋላ ኣብ ሕሞራ ኣሎ ሓደ ዓርክና። መብዛሕትኡ ለዋህ እንድዩ እቲ ዘፍቅር። በቃ ንዓ መስዋእቲ ዝኸፍል፣ ወላ ወረ ዘምፅሉሲ ዘይቅበል ሰብ ኣሎ። ዘይቅበል ቆልዓ በቃ ምንም ኣይምልከቶን እዩ እንታይ ከም ዝበሃል። ሲሉ ኩሉ ግዜ ምሳኣ እዩ ዝነብር ስለ ዘፍቅራ። ስለ ዘፍቅራ ጥራይ እዩ ዘፍቅራ። ወላ ወሊዳ ገለ ክቕበላ እዩ፣ ካብ ካሊእ ወሊዳ እዩ ዝብል። እዚ ግን ውቅያኖስ ጉዕሽ ኣይነብሮን እዩ። ግጥምታተይ ኩሎም ንዓይ ኣይመስሉን ዝብል ኣሎ መእተዊ ከዓ። ንዓይ ኣይመስሉን። ኣነ ወሊዳ ከምዚ ክቕበላ ካብ ካሊእ ገለ፣ ደስ ስንፍና ክኸውን ይኽእል ኣብ ፍቕሪ ምስናፍ። ግን ኣነ ኣይውዕሎን እየ። ወሊድካ ክቕበለካ እንተትብለካ ኸ? ከም ሰብ ተጋጊኻ፣ ጌጋ ኣጋጢሙ። ኖ፣ ኖ። ሕጂ ኣቦታትና ዝፈጠርዎ ምስሊ ኣሎ። ጌጋ እዩ። ሕጂ ጓልስ ወዲ ካብ ካሊእ ኣቢሉ ሽግር የብሉን። እወ። ይቕበሎ። ወዲ ወሰን፣ ወዲ ገለ ዝበሃል ኣሎ ምሽ? እወ። ኣብ ወለዲ ጨቂኖሞ እዮም ኣዴታትና። ንቡር እዩ እዚ ዓይነት። ንቡር ወዲ እዩ። እንተኸደ ኣይቅበሎን፣ ኣይቅበሎን ኣነ። ወዲ ተደሪቡ፣ ከምቲ ከብዲ ካብ ካሊእ ተወሊዱ፣ ፍቕሪ ኢላ ክትቅበል ትኽእል ፈቃር ስለ ዝኾነ። እወ። ምንም ጸገም እውን የብሉን። ኣነ ግን ጓል ውዒላትን ወዲ ውዒልዎን ሓደ ኢና። ኣነ እንተዝውዕሎ ከምኡ ኢላ እንተተብለኒ ሓቂ እያ ትብል። ተረዲእኪ? ግን ክቕበለካ እንተትብለካ ኸ? ኣብ ምቕባል ማለት ፍቕሪ ናትካ በሊጽዋ፣ ክቕበለካ እንተትብለካ ከመይ እዩ? ኣነ ይውዕሎ። ግን ካሊእ ሰብ እንተውዒልዎ ተቐቢላቶ ንዖም ኢና እኮ ነድንቖም ዘለና። ከም ሰብ ጌጋ። ኣነ ኣድናቂ ናቶም እየ ግን። እቶም ምስኦም ነይራ፣ ብሓንሳብ ይደውሉ ገለ ነይሮም። እሞ ደሪባትሎም፣ ደንዲናቶም፣ ብጥቕሚ ድዩ፣ ኣብ ተሰጸ ደንዲናቶም ዝምለሱ ኣወዳት ናቶም ኣድናቂ። ጠንካራ መንፈስ ኣለዎም። ኣነ ግን ዓቕሚ ይውሕደኒ እዩ። እዚ ጠንካራ መንፈስ ክትውንን ኣይተዓደልካን። ኦ፣ ኣይተዓደልኩን። ካብ ምስልና እየ ዘተሓሕዞ። ኣይነብሮን እየ፣ ስለዚ ኣይቅበላን እየ ኣነ። እቶም ከምኦም ዝቕበሉ ግን ኣድናቂ ናቶም እየ። ፈቃራት እዮም። በቃ በዓል ንሶም እዮም ተስፋ ነዛ ዓለም። በዚ ኣጋጣሚ ውቅያኖስ እንታይ ክትገልጸለይ ምደለኹ፣ እዛ ተጨቂነን እየን ኣዴታትና ትብል፣ እስከ በዚ ኣጋጣሚ ተሕልፎ መልእኽቲ እዩ። ሕጂ ጽቡቕ እዩ፣ በቃ እቲ ማዕርነት ገለ ይመጽእ ኣሎ፣ ስልጡን ወዲ ይመጽእ ኣሎ፣ ስልጥንቲ ጓል እውን ትመጽእ ኣላ። እኹል ግን ኣይኮነን። ግን ኣብቲ ዝሓለፈ ጌጋ፣ ወዲ ወሊዱ ይመጽእ ደሪቡ፣ ኣብ ዝኾነ እንድያም ኣላ ከም ከባቢ ባህሊ ዝውሰድ ኣሎ። እቲ ከባቢ ኣይገልጸልክን። ሰብኣይ ደሪቡ ተመጺስ ከም ሰብኣይ ከምኡ ክኸውን ኣለዎ ዝብላ ኣለዋ። ክሳብ ክንድኡ። ክሳብ ክንድኡ ኣለዋ። እንታይ ዝወለዶ እዩ ግን እቲ ቅድሚ ሕጂ ናይ ወለድና፣ ናይ ኣቦታትና ትዕቢት፣ እቲ ከምዚ ጓል እንታይ ሰሪሐ እንተምፅአላ ሲ፣ ሰበይቲ ሰሪሐ እንተምፅአላ እንታይ ዘዛርብ ኣለዋ፣ እንታይ ኣእትይዋ፣ ወይ ምሽቃ እንታይ ዝብል ተኣሽሙ ኣሎ ዝፀለዎ ንሱ። ከምኡ ክሳብ ከምኡ ዝበፅሐ ነይሩ። እሱ ከዓ ጌጋ፣ ብፍላይ ስልጡን ወዲ፣ ጓል ክከናኸን ኣለዎ፣ ቃል ክሕሉ ኣለዎ፣ እምነት ክሕሉ ኣለዎ፣ ከኽብራ ኣለዎ በሃላይ ስልጡን ወዲ። ምውቃዕ ናይ ቀደም ንግደፎ እሞ፣ ከምዚ ገለ ምግባር ንግደፎ። ስልጡን ወዲ በቃ ጓል ከኽብር ኣለዎ። እዚ ጓል ኣዲኣ እያ፣ ጓል ሓፍቲ እያ፣ ይግደፎም፣ ከኽብር ኣለዎ፣ ከም ጓል በቃ ከኽብር ኣለዎ። ኣዲኡ እናዘከረ ጥራሕ ከይኮነስ፣ ከም ኣዲኡ እናዘከረ ከይኮነስ፣ በቃ ከም ጓል ተፍቅራ እንተኾንካስ፣ ወድኻ ምሽ ዝኾነ ክዕንቀፍ ወይ ገለ ነገር ድንግጽ ትብል፣ ከምኡ ክድንግጸላ ኣለዎ ጓል። ዝያዳ ኸዓ ከም ሰብ ንሰብ ተተኽብር ዝበለጸ ኸውን። ዝበለጸ እሱ። ስለ ዘፍቀርካዮ ተኽብሮ ጥራይ ዘይኮነ፣ ሰብ ስለ ዝኾነ ጥራይ ተኽብሮ ክኸውን እውን ጽቡቕ እዩ መስለኒ። ኣብ ግጥምታትካ ዝተዓዘብኮም፣ ሕጂ ኣብታ ናይ ገጣሚ ኣድማሳዊ እዩ ዝበልናዮ፣ ጽብቕቲ ግጥሚ እያ። ኣድማሳዊ ምዃኑ ንባዕሉ ደስ ይብለካ። ግን እንታይ ተዓዚበ? ኣገላልጻታት ምድግጋም። ኣብቲ መጀመርታ ክውዳእ እናኸኣለሲ ኣገላልጻታት እንዳቐየርካስ ምድግጋም ዓይነት ተዓዚበ ካብዘን ግጥሚ እሞ፣ እንዳሓሰብካ ከምኡ ክኸውን ኣለዎ ኢልካ ዲኻ ታሽሙ ትገብሮ? ግጥሚ ክምስጥ ኣለዎ በሃላይ እየ ኣነ። ጽቡቕ። ዝኾነ ነገር። ሕጂ ኣብኣ ተውጠንጥን፣ እንታይ ተባሂልና? ኣብኣ ተውጠንጥን። ኣብኣ እናውጠንጠንካ፣ ብዛዕባ እቲ ሓሳብ፣ ካብቲ ሓሳብ ከይወጻእካ ተደጋጊምካ፣ ምንም ጸገም የብሉን። ቁጡብ እዩ ግን፣ ኣነ ሸሞንተ መስመር ገለ እየን መብዛሕትኡ ግጥምታት ርኢኽየን እንተኾንኪ። ሓሓንሳብ ከኣ እንታይ ይብሉ፣ እዚኦም ጸሓፍቲ ወይ ተንተንቲ ከኣ እንታይ ዝበሃል ኣበሃህላ ኣሎ? ሓሓንሳብ ግጥሚሲ ኣብቲ መጀመርታ እንተ ደኣ ተወዲኡ፣ ብኻልእ ኣገላልጻ እንዳምጻእካ ምግላጹስ የፍኩሶ እዩ ጣዕሙ። ኖ፣ ኖ፣ ዝተወደአ ግጥሚ እኮ የብለይን ኣብዚ። ሓሳብ ወዲአ ኣይኮንኩን። ብዛዕባ እታ ዘንበብኩልኪ ድያ? ንዘራረበላ ዶ? ሓራይ ጽቡቕ። ኣይናትካን ድኺ ዝበልኪ እየ፣ ንዘይናትካን እየ ገሊጸዮ። ኣይናትካን ድኺ ዝበልኪ፣ ኣነ ግን ናትኪ እየ ናይ ቁርጺ ንብረትኪ። የውግዓ እየ ዝብል። ዓለም ከኽፍአኪ ዝሕንዝሕ ፍረኪ። እወ። ኪደለይ ዲኺ ዝበልኪ? ኣብዚኣ ሕጂ ሲ ተወዲኣ እያ። ኖ፣ ኖ፣ ኣይናትካን። ኣይናትካን። ኣነ ንዓ፣ እወ፣ ኣይናትካን ደስ ይብለኒ፣ ነውግዕ ኣለና ምስኣ። እወ። ኣብ ዕላል ኢና ዘለና። እወ። መሊሳ ኪደለይ ዲኺ ዝበልኪ ይብላ ኣለኹ። እወ። ኣይናትካን ሲ ኪደለይ። ኖ፣ ኖ፣ ኖ። ድሕሪ ተረድእ፣ ተረድእኒ። ኣይናትካን ትብል፣ ክተውግዕ ከለኺ ኪደለይ ኢልኪ ንስኺ። እወ። ኣይከድን እየ ኣነ። ካብኡ ወግዒ ክንጅምር ኢና። ኣይናትካን ትብል ቃል ይመዝዝ ዘለኹ። እወ። ኣይናትካን ዲኺ ዝበልኪ፣ ኪደለይ፣ ክንደይ ክትጭክን ኣብ ኣዳጋግተ ናበይ ክኸደልካ ሓንካስ ልቢ ሒዘ። ሃንደበት ትጠልመኒ ኣላ ወይ ገለ። ዝኾነ ነገር ናይ ባዕሉ ሓሳብ እወ። ትጠልመኒ። እንታይ ኢኻ ትደሊ ካባይ ዲኺ ዝበልኪ፣ ኣነ ደኣ እንታይ ክደሊ ዝብል ከም ድሌታ ብቑሩብ ዝዕሾ ብሕፍኒ ፍሽኽታ። ነውግዕ ኢና ወግዓዊ እዩ እዚ ግጥሚ። ሱቕ በል ዲኺ ዝበልኪ፣ መዓዝ ብሕልሚ ኢለ ልበይ ዝወዓሎ፣ ፍቕሪ ክትገልጾ ግዜ እኳ ዘይኣኽሎ ኢለ ኣለኹ። እወ። ኣይትፍተወኒ ዲኺ ዝበልኪ፣ ከፍቅረኪ እምበር ነነሻዕ ወርቂ ክሳብ መወዳእታ ምፍታው ክኣርግ ኢለ ኣሲረዮ ኣለኹ። እወ፣ ጽብቕቲ። ሕጂ ስለዚ እቲ ኣገላልጽኡ ብጣዕሚ እዩ ጥዑም። እወ። መገዲ ግን ውዳእ ኣይኮነን። እቲ ዝተረዳእኩሉ መነጽር ወይ እንድዓይ ዝተማቐልክዮ ከይትኾን ደጊምኪ ኣንብብዮ እምበር ውዳእ ኣይኮነን። ኣንብብዮ መሊስኪ ወላ ብደግም ክንረዳዳእ ኢና። ደጊመ ጽቡቕ ጌርካ ኣንቢበዮ። ኣይተረዳእካዮ። ሓደ ወግዓዊ ግጥሚ እዩ፣ ነውግዕ ኢና ዘለና። እወ። ነውግዐሉ ዘለና ዕጹው ኣይኮንኩን ዘብሎ ዘለኹ። ተረዲኤካ። ሕቶ እናልዐልኩ ካብ ዝበለቶ ይምልሰላ እየ ዘለኹ። ተረዲኤካ እየ። ስለዚ ወግዓዊ ግጥሚ እዩ። ሕጂ እቲ ግጥሚ ብጣዕሚ ጥዑም። ከምኡ ዓይነት ስታይል ኣነ ከዓ ኣድናቒ እየ። ናይ ኣረዳድኣ ክኸውን ይኽእል። ኣነ ክብሎ ዝደሊ ሓሳብ ሂበ ኣለኹ። እወ። ከምቲ ዝበሎ ሄኖክ፣ እታ ባህላ ማለት ሄኖክ ዘራብ። ስለዚ፣ ሕጂ ኣይተረዳዳእናን መስለኒ። ኣነ ኣብታ ግጥሚ እንታይ ይብለካ ኣለኹ? ብጣዕሚ ጥዕምቲ ግጥሚ እያ። እቲ ኣገላልጻ ሕጊ የብሉን፣ ጽቡቕ ቤት እዩ። መእሰርቲ ኢለኪ። ሕጊ ዝበሃል የብሉን ዝኾነ ግጥሚ። ሕግስ ከምዚ ግጥሚ ከምዚ ክኸውን ኣለዎ ገለ ዝብል ሕጊ የብሉን ግጥሚ። መእሰርቲ እቲ ከምዚ ከምዚ በሎ ብሓሳብ በልዮ። ሂስ ክበልካ ይኽእል ኣብቲ ሓሳብካ። ግጥሚስ ኣብ ክልተ መስመር ክዛዘም ኣለዎ፣ ኣብ 20 መስመር ክዛዘም ኣለዎ፣ ኣብ ነዊሕ ሰብሰብ እዚ ክደጋገም ኣለዎ፣ ገለ ገለ ዝብለኪ ሕጊ የብሉን ግጥሚ። ኣነ ናይ ባዕለይ ዝጽሕፍ። ወለድና እውን ክጅምርዎ ከለዉ፣ ወላ ኣብቲ ማሰ፣ ብሕጊ ተቐይዶም ከም ዝገበሩ፣ ከም ዝገበሩ ተባሂሎም ኣይኮኑን። ሕራይ ውቅያኖስ፣ ግጥምኻ ንዓኻ ሞያኻ እዩ፣ ንሰማዒ ሞያ ኢሎም ኣይኣምኑሉን እንድዮም ግጥሚ። እወ። ምኽንያቱ ሞያ ማለት ኣብ ዝኾነ እዋን ትሰርሐሉ፣ ትነብረሉ እዩ። እወ። ግጥሚ ግን ስምዒትካ እዩ ትገልጸሉ መንገዲ። እምበር ሞያ ኣይኮነን። ደሓን ሞያ እንተኢልክኒ ግን ንዓይ ሞያ እንተኮይኑ ንንበብተይ ከዓ ዝመሃርሉ፣ ዝዘናግዕሉ፣ ምስሎም ምስሊ ዝረኽብሉ፣ ኮታስ ብዙሕ ነገር ምትእትታው ኮይኑስ ኣብ ህይወቶም ምትእትታው ኣትዩስ ገለ ነገር ዝፈጥረሎም ናይ ባዕሉ፣ እንተስ መምህር ድዩ፣ እንተስ ንፍቕሪ ኣመለኻኽታ ዘለዎም ዝቕይርሉ፣ ገለ ነገር መሕብኢ በዓቲ ድዮም ዝጥቀምሉ። ስለዚ ሓራይ፣ ሕጂ ኸዓ ቁሩብ ናብ ውልቃዊ ታሽሙኻ ክንብል ኢና። ውቅያኖስ ተዓዛቢ ብስእልኻ ክጭነቕ የገድሶ ድዩ? ድሕሪ ዝንኡ ስእልታት ኣብዚሑ ትበሃል ኢኻ። ከመይ እያ እዚኣ? ሓደ ፌስቡክ ማለት ንዓይ ናይ ውልቀይ፣ ፌስቡክ ናይ ውልቀይ ዝኾነ ነገር ናይ ስድራ ይኹን ገለ ዝጥቀመሉ እንድዩ። እወ። ውቅያኖስ ክትጽሕፍ ኢኻ ኢሉ ዘግድደኒ የለን። እወ። ዝእዝዘኒ ወይ ከምዚ ዝቖጸረኒ ኣይኮንኩን። ስእለይ እዩ፣ እዚ ስእሊ ፖስት ይገብር ደስ ኢሉኒ። ካብ ሃጠውቀጠው፣ ካብ ምጽራፍ፣ ካብ ዘይምልከተኒ ብዛዕባ ፖለቲካ ዓቕሚ ኣብ ዘይብለይ ሃጠውቀጠው ምባል ስእለይ እንተ ሰደድኩ እዩ ዝበልጽ። ስለዚ በቃ ይዘናግዐሉ፣ ደስ ኢሉኒ ከዓ ግጥሚ ይጥቅዐሉ። ስለዚ ሓደ ደሞዝ ዝቖጸረኒ ሰብ የለን፣ ኣነ ኩሉ ግዜ ግጥሚ ክጥቅዐ ኣለዎ። እወ። ግጥሚ ተልዩኒ ግጥሚ ይጥቅዕ። ካብ ሃጠውቀጠው ዝብል ግን ካብ ዘይምልከተኒ፣ እቲ ዝበለጸኒ ኢለ ዝሓስቦ እየ ዝገብር። በቃ ደስ ዝበለኒ ይገብር። ሓደ ሰብስ ውቅያኖስ ከምዚ ክትከውን ኣለካ ኢሉ ዝእዘኒ ሰብስ የለን። ናይ ባዕለይ፣ ከም ኬፈ እያ ድላይ ይገብር ማለት። ሰብ ዘይወቐስኩ፣ ሰብ ዘይበደልኩ፣ ሰብ ዘይዘንጠልኩ ማለት እዩ። ሰብ ዘይጎዳእኩ። ናይ ባዕለይ ኣነባብራ ይጥቅዕ፣ ናይ ባዕለይ ተደልየ ይጥቅዐሉ። ተደልየ ደስ ኢሉኒ ንዓኹም ክጥቃዕ ክኽእል እየ። ሓራይ፣ ትግርኛ መጻሕፍቲ ኣብ ምንባብ ወይ ሓፈሻዊ ሕብረተሰብና ኣብ ምንባብ ዘሎ ግደ ከመይ ትመዝኖ? ከም ውቅያኖስ ምስ ነብስኻ ኣተሓሒዝካ ክትምልሰለይ ኣነ ትኽእል? የንብብ እየ ትግርኛ መጻሕፍቲ፣ ዋላ ብሶፍት ኮፒ በዚ ዝተሓተሙ ይኹን ብኤርትራ፣ ዋላ ናይ ኤርትራ መጻሕፍቲ ግጥምታት ብጣዕሚ እየ ዝፈቱ። ናይ በዓል መለስ ንጉሰ፣ ናይ በዓል ብሶፍት ኮፒ ዘንበብኮም ኣማረ ወልደስላሰ፣ መምህር ኣማረ፣ ናይ በዓል ኣስረስ ተሰማ፣ ናይ በዓል ሰሎሞን ጸሃየ የንብብ እየ። ዋላ ኣብዚ፣ ዋላ ብኣምሓርኛ የንብብ እየ። ኣብ መጽሓፍ ምንባብ ኣይተለመደን። ብፍላይ ኣነ እውን ንፉዕ መንበቢ ኮይነ ኣይኮንኩን የንብብ እየ ዝብለክ ዘለኹ። ብኣንጻር ተኣሽሙ ግን የንብብ እየ። ኣባና ግን ኣይተለመደን ምንባብ። ከምዚ ትህኪት ድዩ ዋላ እንታይ እዩ? ዋላ እቶም ዝሕተሙ መጻሕፍቲ እኮ ርኢኽዮም ተኾይንኪ መብዛሕትኡ፣ ዋላ ኣነ ዝጽሕፎም ነበርኩ፣ ይሕመቑ ይጸብቑ፣ ኣብ ገዛይ ኣኪበ። ብጀካ እታ ነጋሕ ኣዳም ብዙሕ እኮ ኣይሽየጡን ነይሮም። ስለ ዘይንበቡ እዮም። ዋላ ካልኦት ዝሓትምዎም ብዙሓት ኣዕሩኽተይ ንፉዓት ገጠምቲ ይፈልጥ እየ ኣብዚ። 1000፣ 1500 እየን ዝሽየጣ። እወ። ልዕሊ 3000፣ 4000 ሓቲሞም ማለት እዩ። እወ። ስለዚ ምንባብ ብዙሕ ኣይተለመደን። ሕጂ ክልመድ ግን እንታይ ክግበር ኣለዎ ትብል? በቃ ተተባባዓይ ዝኾነ ትውልዲ፣ ከምቲ ኣብ ስነ ጥበብ ሙዚቃ ገለ ወዳሲ ዝኾነ ህዝቢ ተፈጢሩ ዘሎ፣ ንእሽተይ ሰሪሕካ ኣብ መጽሓፍ ኣብ ምንባብ እውን ኣተባባዓይ ዝኾነ ትውልዲ፣ መተባብዒ ዝኾነ ማሕበረሰብ ክፍጠር ይደሊ። ጸሎተይ እዩ። ጸሎት እምበር ካልእ ዝግበር ነገር ኣሎ ኢልካ ትሓስቦ የለን? ካሊእ ደኣ እሞ ኢለኪ እኮ፣ እቲ ህዝቢሲ ኣተባባዒ ክኸውን ኣለዎ ማለት እኮ ገሊጸዮ ኣለኹ። ባዕሉ ክገዝእ ኣለዎ መጽሓፍቲ። እቲ ጸሓፋይ ድዩ ነቲ ህዝቢ ንኸንብብ ክደፋፍኦ ዘለዎ ዋላ እቲ ኣንባባይ እዩ? ጸሓፋይ መን ድዩ ዝፈጥሮ? ንፉዕ ጸሓፋይ መን ይፈጥሮ? ሕጂ ሓድሽ ትውልዲ ክፍጠር ተኾይኑ ንፉዕ ጸሓፋይ ካብ ዜሮ ተበጊሱ ካብ ገዛይ ተወሊደስ ጸሓፋይ ኣይኮንኩን ዝፍጠር። እቲ ህዝቢ እዩ ዝፈጥሮ። ኣብ ምጽሓፍ ኣብ ዘተባብዖ፣ ግጥሚ ከንብብ ከሎ ዝህቦ ርእይቶ፣ መንበቢ ክበዝሕ ከሎ እዩ ኣብቲ ኣንባቢ ገጣሚ ዝፍጠር። ስለዚ ባዕሉ ኣይኮነን እቲ ጽቡቕ ጽሑፍ፣ ተኣምራዊ ጽሑፍ ተጻሒፉ እኮ ብጣዕሚ ዘድንቖም ግጥምታት ኣለዉ ኣነ። ግን ዘይንበቡ፣ ዘይተፈተዉ። ተረዲእኪ? እቲ ህዝቢ እዩ ንፉዕ ጸሓፊ ክፈጥር ይኽእል እዩ። እናተባብዐ ስለዚ ኩሉ ነገር ኣብቲ ህዝቢ እዩ። ኣብ ህዝቢ እዩ እኮ። ኣካል እቲ ህዝቢ እዩ እቲ ጸሓፊ። እወ። ስለዚ ኣብ ህዝቢ፣ ህዝቢ እዩ ዝፈጥሮ ንፉዕ ጸሓፊ። እናተባብዐ መንግስቲ እውን ግደ ክህልዎ ኣለዎ። እንተስ ክገዝእ ባዕሉ እቲ መንግስቲ ኣብ ላይብራሪታት፣ ኣብ ቤት ትምህርትታት እናገዝአ ነቲ ጀማሪ ጸሓፊ ከተባብዕ ኣለዎ በሃላይ እየ። ሓራይ፣ እቶም ተንብቦም ዘለኻ መጻሕፍቲ ከ ከመይ ትገልጾም? ሓፈሻዊ ኣብቲ ብጹዓት ኣለዉ። ብጹዓት፣ ብጣዕሚ ጎበዛት መጻሕፍቲ ኣለዉ። ብፍላይ ግጥምታት ትግርኛ እናተመሓየሸ ይመጽእ ኣሎ። ብጣዕሚ ዓበይቲ ገጠምቲ ይፍጠሩ ኣለዉ። ክትርጎም ዝኽእል ብእንግሊዝኛ ኣሎ፣ ብዙሕ ቋንቋታት ክትርጎም ዝኽእል፣ ከምቲ ዝትርጎም ዘሎ ናይ ምዕራባውያን፣ ኣባና እውን ክትርጎሙ ዝኽእሉ ብዙሓት ዓበይቲ ገጠምቲ መጻሕፍቶም ተፈጢሩ ኣሎ። ንሶም ተፈጢሮም ኣለዉ። ንፉዓት እዮም፣ ይቐጽሉሉ። ጽቡቕ ሓራይ። ውቅያኖስ ብሕጂ ኸ እንታይ ሒዝካልና ክትመጽእ ኢኻ? እንታይ ክንጽበ? እዚ ክብለካ ከለኹ፣ ኣብቲ ጅማሮታት ናይ ፊልም ጅማሮታት እውን ነይሮምኻ እዮም። ብፊልም ክትቅጽለሉ ሓሳብ ኣለካ ድዩ? ብዚ መጻሕፍቲ ድዩ? ብሓጺሩ እንታይ ሒዝካልና ትመጽእ ኣለኻ? እንታይ ክንጽበ? እወ፣ እስኪ ኣብ ደርፍታት ይሰርሕ ኣለኹ እየ ብጣዕሚ። ኣልበማት ይሰርሕ ኣለኹ እየ። ናይ ብዙሓት ዓበይቲ ደረፍቲ ዝወጽእ ስራሕ ኣሎ። ብጣዕሚ ጽቡቓት ስራሕቲ ዝፈትዎም ማለት ዛንታታት ኣሎ። ብዙሓት ደርፍታት እወ፣ ክወጽኡ እዮም። እወ፣ ብጣዕሚ ሰሪሐ። ሕጂ ጽቡቕ ይሰርሕ ኣለኹ ዝነበረኒ ማለት እዩ። ክፍጠሩ እዮም ጽቡቕ ስራሕቲ። ሕጂ እውን ብዙሕ ክሰርሕ እየ። ኣብ ፊልምታት ግን ክበስል ኣለኒ፣ ክመሃር ኣለኒ፣ ከንብብ ኣለኒ፣ ቴክኒካሊ ብዙሕ ነገር ክፈልጥ ኣለኒ። ስኢለ ከምቲ ቀደም ሕጂ ብስምዒት ዝሰርሖም ኣለኹ፣ ክሰርሕ ጽቡቕ ስራሕ ክዳለ፣ እንተስ ምስ በዓል ሞያ ተማኺረ ድዩ፣ እንተስ እምበር ሓሳብ ኣለካ? ሓሳብ ኣለኒ። ኣምላኽ እንተ ይቕጽል። ስለዚ እንታይ ኢና ንጽበ ዘለና ሕጂ? ደርፍታት እዩ ዝበለጸ ማለት እዩ። እወ፣ መጽሓፍቲ፣ መጽሓፍቲ። ግጥምታት እውን እጽሕፍ ኣለኹ እየ። ኣለዉ ናይ መጽሓፍ ግጥምታት። ኣብቲ ፊልምታት እውን ስክሪፕት ኣለኒ እዩ። ግን እስከ ጽቡቕ እንዳ ክሪኦ እሞ ኣብ ከይዲ ግዜ ዝፈጥሮ ነገር እውን ኣይፍጠር ይፍለጥ። ሓራይ ውቅያኖስ፣ ሓሳባትና ኣብዚ ወዲእና ኣለና። ክበሃል ኣለዎ ወይ ክገልጾ ኣለኒ ትብሎ ነገር እንተሎ ዕድል ክህበካ ንዓኻ። ኩሉ ተባሂሉ እንታይ እሞ ኢልክዮ? ሓራይ ደጊመ፣ ነዚ ቃለ መሕትት ፍቓድካ ሂብካ ኣብዚ ስለ ዝተረኸብካ ኣዝየ እየ ዘመስግነካ። የቐንየለይ ንዓኻ። Thank you። ሓራይ ክቡራት ተመልከትና፣ ኣብዚ ኣብ ኖርዘርን ስታር ሆቴል ምስ ስነ ጥበባዊ ውቅያኖስ ጉዕሽ ዝነበረና ጻንሒት ነዚ ክትከታተልዎ ዝጸናሕኩም ይመስል ነይሩ። ኣነ ይርጋለም ኣብርሃ ምስ ፋንቶም ፊልም ፕሮዳክሽን ሓቢርናኩም ጸኒሕና። ኣብ ቀጻሊ ምስ ካልእ ጋሻ ስጋዕ ንራኸብ። ሰሰናዩ ንዓኹም።